ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም፣ ኣነ ሓውኩም ኣብርሃም፣ ልሙድ ሓውኩም ኣብርሃም ውላድ ዲያስፖራ ፈልጡንኹም። ሎማዓንቲ ኸዓ ከም ኩሉ ግዜ መፅአ ክዛረበኩም ብዛዕባ ጉዳይ ሃገርና። ሕጂ ተሂልኩም ነታ ቪድዮ ሸር ግበርዋ፣ ምእንቲ ቁሩብ ንብዙሕ ሰብ ክበፅሖ፣ ናተይ ሓሳብ ከም ውላድ ዲያስፖራ ክገልፀልኩም ክፍትን ደልየ ኣለኹ ሎማዓንቲ። ሕጂ ኤርትራ ሎማዓንቲ በዓል ናጽነት ኣለዋ 29 ዓመት ኮይና። ማለት ካብ 91 ተሪእናዮ፣ ሽዑ ናጽነት እያ ረኺባ፣ ሻዕብያ ኣብ ውሽጢ ኣስመራ ኣትያ ናጽነት ኣምጽያ፣ ንኤርትራ ኣምጽያትላ ማለት። ግን ቅድሚ ዓለም 93 ዕለት 24 ወርሒ 5፣ ዓመት 93 እያ ከም ሃገር ተመስጊባ። ስለዚ ኣነ ንባዕለይ 27 ዕድመይ፣ ኤርትራ ኸዓ ሽዑ ካብ 93 ተሪእናያ ንባዕላ ኸዓ 27 እያ ዕድሜያ። ግን ናጽነት 91 ስለ ወሰደት ሎማዓንቲ 29 ዓመት ናጻ ኣላ። ጸገም የለን። ሕጂ ኣነ ንባዕለይ ስለ ዳርጋ ክንዲ ኤርትራ ዕድመይ ዝኾንኩ ጽቡቅ ገይረ እቲ ታሪኽ ናይ ኤርትራ ኣብዚ ስደት ማለት ኣብዚ ናይ ጸዓዱ ሃገራት እየ ፈልጦ። ኣነ ንባዕለይ ኣብ ጀርመን እየ ተወሊደ ዓብየ። ከም ኤርትራዊ ኸዓ ኣብዚ ነብር ነይረ ከም ስደተኛ። ኣብዚ ተወሊደ ምናልባት ግን ሪእዎ ኣለኹም ኣብቲ ቆርቦተይ ኣብቲ ዓጽመይ ኣነ ኤርትራዊ እየ፣ ጀርመናዊ ኣይኮንኩን። እዚ ፍሉጥ ርዱእ ነገር እዩ ንኩሉ ሰብ ኣብዚ ነብር ዘሎ ኣብዚ ናይ ጻዕዳ ሃገር ማለት። ሕጂ ኣብቲ ግዜ ኣነ ንእሽቶ ሃለኹ ብዙሓት ኣብቲ ናተይ ቤት ትምህርቲ ነይሮም ኸዓ ካብ ካልእ ሃገራት ዝመጹ ስደተኛ ከማይ ማለት ካብ ቱርኪ፣ ጢልያን፣ ራሻ፣ ኣልባንያ፣ ዝተፈላለየ ሃገራት። ሕጂ እቲኦም ዋና መሬት ኣብዚ ዘለዉ እቶም ጀርመናዊ ነዚአን ሃገራት ጽቡቅ ገይሮም እዮም ፈልጥዎም። ስምታይ ናቶም ጎረቤት ሃገር እየን፣ ብዙሕ ርሑቅ ኣይኮነን። ተረዲእኩም? በዓል ቱርኪ፣ ሮሜንያ፣ ራሻ ኣብዚ ከባቢ ናይ ጀርመኒ ጸዓዱ እዮም ሃ ኩሎም። ኣነ ግን ጸሊም እየ። ኤርትራ ካብዞም ዋና መሬት ጀርመን ወላ ሓደ ፈልጣ ኣይነበረን ኣብቲ ግዜ ኣነ ዓቢ ኣለኹ ማለት። ሕጂ ንሕና ኤርትራውያን ኣብዚ ተወለድና ኩላትና ደቂ ደገፍቲ ተኾይንና ወይ ደቂ ተቃወምቲ ብዘይ ፍልልይ ኣይግደስኒ። ቅድሚ እቲኦም ኣብዚ ተወለዱ እዞም ደቂ መሬት ኣብ ዘለዉ ቅድሚ እዞም ጀርመናዊ ንሕና ንፋስ ነርና። መን ኢና ንሕና፣ ካበይና ንሕና መጽእ ወላ ሓንቲ ፈልጥዎ ኣይነበሩን። ንሕና ተልናዮም ንዖም ኣብቲ ቤት ትምህርቲ ንዓበና ምስ ከድና ንኣቦና ኣዲና ሓቶም ነርና። ካበይ ኢና ኣነ ሕጂ ሓቶም ነይረ ኤርትራ ብሉኒ ነይሮም። ናትካ ዓዲ ኸዓ ኤርትራ እዩ። ኦኬ፣ ሕጂ ጀርመናዊ ተሓቲቱኒ ንዓይ ኣብ ኩዕሶ ወይ ኣብ ቤት ትምህርቲ ካበይ ኢኻ ንስኻ መጽእ እንታይ ዓድኻ ኤርትራ ተይልየ እቲ መብዛሕትኡ ጀርመናዊ ግርመኩም ነታ ኤርትራ ፈልጣ ኣይነበረን። እስካብ ሎማዓንቲ ሃማን ብዙሓት እዮም ነታ ኤርትራ ዘይፈልጥዋ ሰባት ኣብዚ ዓለም። ግን ብሰንኪ ብዙሓት ንፉዓት ኤርትራውያን ነዊሕ ኣብቲ ስደት ዝገበሩ ወይ ኸዓ ብስፖርት ወይ ኸዓ ብደርፊ ኣብ ጀርመን ኣለዉ ሕጂ ንፉዓት ኤርትራውያን ደረፍቲ ፍሉጣት። ኣብ ኣሜሪካ ንፕሲ ሃስል ኩላትኩም ፈልጥዎኹም ቀቲሎሞ ግን ፍርቂ ኤርትራዊ ነይሩ። እሱ ኸዓ በቲ ናቱ ኤርትራውነት ኮርዕ ነይሩ። ሕጂ እዚኦም ሰባት ንዓና ሓጊዞምና ነቲ ሕብረተሰብ ኤርትራ ፍሉጥ ገይሮሞ ኣብቲ ዓለም። ንሕና ንዖም የቀነለይ ክብሎም ኣለና። ሕጂ 29 ዕድሚያ ኮይና ኣላ ኤርትራ። ብዙሕ ሰብ ኣብ ዓለም ሃን ኤርትራ ረኮግናይዝ ክገብራ ኣሎ። እዚ ብጣዕሚ ዝሕጉስ ነገር እዩ። ሕጂ ንሕና ክርድኣና ኣለዎ ኣብቲ ናትና ሃገርና ኸዓ ብዙሕ ጸገማት ኣሎ። የስ ብዙሕ ሽግራት ኣሎ። ሓደ ድሑር መንግስቲ ኣለና፣ ሓደ ዲክታቶርሺፕ፣ ክላሲካል ዲክታቶርሺፕ ኣለና ኣብ ውሽጢ ኤርትራ። እዚ ኸዓ እቲ ሙሉእ ዓለም ሎማዓንቲ ኣብዚ ሕጂ ግዜ ፈልጦ እዩ። ኤርትራ ዳርጋ ከም ኖርት ኮርያ ናይ ኣፍሪካ እያ ቁጽር። ሕጂ ግን ንሕና እቲኦም ኣብ ስደት ዘለና እቶም ከማይ ኣብ ዝተወለዱ ወይ ኸዓ እቲኦም ብሓድሽ ዝመጹ ነንሒድና ክበኣስ ወይ ዕርግር ክደሊ የብልናን። ሃማን ደገፍቲ ተኾይኖም ኣብዚ ነዊሕ ዝገበሩ ያ ኣብዚ ስደት ኮይንና ንውሽጢ ኤርትራ ለውጢ ብላይቭ ቪድዮታት ጌርና ወይ ብምንቅስቃስ ጌርና ሽዑ ባዕልና ኣኼባ እናገበርና ኣብ ውሽጢ ኤርትራ ማለት ከምጽእ ብዙሕ ኣይክእልን ኢና። እዚ ክርድኣና ኣለዎ። እቲ ፖለቲካል ሲስተም ናይ ኤርትራ ብርቱዕ እዩ። ኢሳያስ ሓደ ክላሲካል ዲክታቶር እዩ። እቲ ናቱ ውሽጣዊ ፖለቲካ እስካብ ኢትዮጵያ ምናልባት ተነዊሑ እስካብ ጢልያን ይበጽሕ። ርዳእኩም ኣሎ ማለተይ ናብ ደገ ዝከይድ ፖለቲካ ናይ ኢሳያስ ጢልያን ማክሲሙም እዩ። ኣብ ጀርመን፣ ኣብ እንግሊዝ፣ ኣብ ሙሉእ ኤውሮፓ፣ ኣሜሪካ ኢሳያስ ርክብ የብሉን። ምስኦም ኣይሰርሕን እዩ። እንታይ ኣብ ውሽጢ ኤርትራ ካየድ ዘሎ ኸዓ ነዞም ሃገራት ብዙሕ ይገደሶምን እዩ። ከምቲ ኣነ ኣጽናዕኽዎ ማለት ኣብርሃም። ሕጂ ኢትዮጵያ እታ ናቱ ቀንዲ ብደገ ዘላ ሃገር እሱ መላለስ ዘሎ ምስኣ ሰርሕ ዘሎ። ንሕና ኣብ ኢትዮጵያ ነብር የለናን። ንሕና ሕጂ እዞም ኣብዚ ዩሮፕ ኣሜሪካ ዘለና ኣብ ናይ ጻዕዱ ሃገራት ኣብ ማዕቢሉ ዘሎ ሃገራት ኢና ነብር ዘለና። ስለዚ ንሕና ኤርትራውያን ኣብዚ ዘለና መጀመርታ ነዚ ናትና ኩነታት ኣብዚ ኮንሰንትሬሽን ክገብር ክፍትን ኣለና። ተሓቢርና ክሰርሕ ክፍትን ኣለና። ብናተይ ርእይቶ ንሕና ኤርትራውያን እዛ ሃገር ኤርትራ ኣላትና። ንዓ ብዙሕ መስዋእቲ ተህፊሉ፣ ብዙሕ ደም ይፈሲሱላ። እዛ ኤርትራ ሕጂ ኣላ፣ እዛ ሃገር ተፈጢራ እያ፣ በቃ ተሓንፂፃ እያ፣ ቅድሚ ዓለም ተመዝጊባ እያ። ኩሉ ዓለም ኣሚናትላ እያ ነዛ ሃገር። ሕጂ ንሕና ነዛ ሃገር ክትስዕረላ ክፍትን ኣለና። ኩላትና ውላድ ናይዛ ሃገር፣ ኩላትና መሬት ዘለና ኣብዛ ሃገር። ደገፍቲ ተኮይንኩም፣ ተቃወምቲ ተኮይንኩም ዘይግድስ፣ ብፍላይ እቶም መንእሰይ ኣነ እንታይ ይብለኩም ደልየ ኣለኹ፣ ኣብዚ ስደት ንሕና ካብዚ ኮይንና ነቲ ውሽጣዊ ፖለቲካ ናይ ኤርትራ ክቀይሮ ኣይክእልን ኢና። ኣነ ብዙሕ እየ ብኡ ሓሲበ፣ ብዙሕ ግዜ ብዙሕ ብዙሕ እየ ብኡ ሓስብ ዘለኹ። ተረዲእኩም? ኣቦይ ማራ ተቃዋማይ እዩ። ካብ ቀደም ኣትሒዘ እቲ ነገራት ናይ ኤርትራ ከጽንዖ ነይረ ምስ ኣቦይ ብሓንሳብ። ሕጂ ኣቦይ ምስ ሓመመ ኣብቲ ጉዳይ ናይ ኤርትራ ኣነ ተሳቲፈ። ስምታይ እሱ ኣፉ ተዓጽዩ፣ ኣነ ሃንዑ ክዛረብ ጀሚረ። ኣነ ሃን ኣቦይ ኢለ ኣነ ንእስያስ ከፍርሶ እየ። ከምኡ ኢለ ኣነ ተበጊሰ። ተረዲእኩም? ኣነ ኣቦይ ኢለ ኣነ ንእስያስ ከፍርሶ እየ። ስምታይ ምስ ረኣኽዎም እቶም ብዙሓት ሰባት ፈቲኖም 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 ብዙሕ ዓመታት ኣሎ እዚ ደንበ ፍትሒ፣ ውላ ሓንቲ ለውጢ የምፀን። ኣነ ከም ውላድ ዲያስፖራ ተሓሲበ ኣነ ሃማን ክሳተፍ እየ ሕጂ ንኣቦይ ከርእየ እየ። ምስ ኣቦይ ተወዳዲረ ማለት እሱ ገበረ እንድዒ ናቱ ኣሎ ሬዙልታት ኣምፀ፣ ናቱ ውፅኢት ኣሎ። ኣነ ኣብኡ ኮርዕ እየ። ብዙሕ ተቃሊሱ። ከምኡ ኣብ ብዙሓት ኣለዉ ኣቦታት ተቃለሱ። ግን ብናተይ ርእይቶ እቲ ሬዙልታት እቲ ውፅኢት ብዙሕ ኣይኮነን። እስያስ ካብ ሕጂ ስቲል መርሕ ኣሎ። ከም ድላዩ ነታ ሃገር ፋሕ ብትን ከብላ ኣሎ። ኩሉ ሃገር እስር ቤት ገይርዋ፣ ብዙሕ ንፉዕ ሰብ ተኣሲሩ ኣሎ። ከም በዓል ቢትወደድ ውላ ሓንቲ ለውጢ የመፅን እስካብ ሎማዓንቲ። ስለዚ ክንዲ ነዞም ኣቦታት ብሕማቕ ብኦም ዛረብ ወይ ክንዕቆም፣ ኣነ ከም መንእሰይ መጠን ንባዕለይ ክፍትን ኣለኒ ገለ ለውጢ ከምፅእ። ስለዚ ኣነ ኣብቲ ጉዳይ ኣትየ። ተረዲእኩም? ሕጂ ኣነ ክመሃር ኣለኹ፣ ክሓትት ኣለኹ፣ ናተይ ሓሳብ ገልጽ ኣለኹ። ናይ ግድን ከም ውላድ ዲያስፖራ ኩሉ ክፈልጦ ኣይክእልን እየ ናይ ኤርትራ። ኣነ ኣብዚ ተወሊደ ኤርትራ በጺሐ ኣይፈልጥን እየ። ተረዲእኩም ክቡራት ኣሕዋተይ? ስለዚ ናትኩም ሓገዝ ንዓይ ከድልየኒ ኩሉ ግዜ። ግን ኣነ እንታይ እየ ተረዲኡኒ ዘሎ? ኣነ ኣብዚ ኮይነ ኣብ ስደት እናነበርኩ ኣብ ጀርመን ኮፍ ኢለ ነብር ተኮይነ፣ በርገር እናባልዓኹ፣ ፒትሳ እናባልዓኹ፣ ወላ ሓንቲ ኣብ ውሽጢ ኤርትራ ክቅይር ኣይክእልን እየ። ከምኡ ኩላትኩም ኣብዚ ዘለኹም ምሳይ ኣብ ጀርመን ተኮይኑ ወይ ኣብ ካልእ ሃገራት፣ ኣብ ስደት ናይ ጻዕዱ ሃገራት፣ ማዕቢሉ ዘሎ ሃገራት፣ ፒትሳ እናባልዓኹም፣ ዶነር እናባልዓኹም፣ ጽቡቅ መግቢ እናባልዓኹም፣ ወላ ሓንቲ ክቅይር ኣይክእልን ኣብ ውሽጢ ሃገር። እስኹም ተዓዊትኩም ሁም ኣነ ተዓዊተ እየ። ሰምታይ ንሕና ኣብዚ ኣለና። እቶም ኣብቲ ውሽጢ ዘለዉ እዮም ተሳኢኦም ነብር ዘለዉ፣ ተረጊጾም ነብር ዘለዉ። ንሕና ኣብዚ መሰል ኣለና፣ ከም ድላይና ክዛረብ ክልና ብትሕቲ ሕጊ ኣለና። ተረዲእኩም? ስሙ ሃማን ከምኡ ብትሕቲ ሕጊ ኣለኹም፣ ጸገም የብልኩምን። ተረዲእኩም? ሕጂ ግን ኣብዚ ኮይንና ክንዲ ነንሒድና ባላዕ፣ ነንሒድና ጻርፍ ማለት እቶም ደለይቲ ፍትሒ በቲ ሓደ ገጽ ኣለዉ፣ እቶም ደገፍቲ በቲ ሓደ ገጽ ኣለዉ። ሕጂ ሕሰቡ እስኪ፣ ኩላትና ኤርትራዊ ኢና። ሎማዓንቲ በዓል ናጽነት ናይ ኤርትራ እዩ። ግን ከምቲ ኣነ ዝክሮ ሃማን ኣብዚ ተወለዱ ከማይ ኩሉ ግዜ እቲ ፌስታ ናይ በዓል ናጽነት ናብ ክልተ ተማኢሉ ነይሩ። በቲ ሓደ ገጽ እትዮም ደገፍቲ ንበይኖም ፌስታ ገብሩ ነይሮም፣ በቲ ሓደ ገጽ ከዓ እትዮም ተቃወምቲ ማለት ንበይኖም ኣብኡ ንሕና ነርና። ዝሕዝን እዩ እዚ። ሕጂ ኣነ ዕሩኽት ነይሩኒ ምሳይ ዝዓበዩ ካብቶም ደቂ ደገፍቲ፣ ንዖም ግን ኣብቲ መዓልቲ ርኽቦም ኣይነበርኩን። ኣነ ብጣዕሚ ግረም ነይረ። ኣብቲ ፈለማ ግዜ ንዓይ ይርዳእኒ ኣይነበረን። ንዓብኡ ምስ ከድኩ ግን ኣረዲኦምኒ ኣቦይን ኣደይን። በዚ ገጽ እትዮም ደገፍቲ እዮም ፓርቲ ገብሩ፣ በዚ ገጽ ከዓ እትዮም ተቃወምቲ። ስለዚ ከምኡ እዩ እዚ ነገር ኢሎም ቀስ እናበሉ ክርድኡኒ ፍትን ነይሮም። ሕጂ ሎማዓንቲ ጽቡቅ እናተረድኣኒ ከይድ ኣሎ። እቲ ጸገም እንታይ እዩ ክቡራት ኣሕዋተይ? ደገፍቲ ተኮይንኩም ተቃወምቲ ተኮይንኩም፣ ንሕና ኤርትራውያን ኢና። ሕጂ ገለ ክብለኩም ደልየ ኣለኹ። እታ ነገር ክፈትሓልኩም ደልየ ኣለኹ። እዚ ኢሳያስ ሓደ ዲክታቶር እዩ። ኦኬ፣ ሕጂ ሓደ ዲክታቶር፣ ክላሲካል ዲክታቶርሺፕ ተሪእሃዮ ዳርጋ ከም ሓደ ሞናርኪ እዩ፣ ከም ሓደ ንጉስ መርሕ ተኮይኑ። ሕጂ ሓደ ንጉስ መርሕ ተኮይኑ ኣብ ኩሉ ዓለም ኣብ ታሪክ ተሪእናዮ ኩሉ ግዜ እቲ ህዝቢ ክልተ ምርጫ እዩ ዘለዎ። ወይ ነቲ ንጉስ ክድግፎ እዩ፣ ወይ ሃ ኣንጻር እቲ ንጉስ እዩ። ብምንታይ እዩ ዝፍለጥ? እሱ ክርገጽ ተኮይኑ፣ ሓደ ሃገረሰብ ተኮይኑ፣ ሓደ ሰራሕተኛ ተኮይኑ ኣብቲ ሃገር፣ ተረዲእኩም፣ ካብ ድሃ ፋሚሊ መጽእ ተኮይኑ፣ ካብ ድሃ ስድራ መጽእ ተኮይኑ፣ ናይ ግድን ተቃዋማይ ክኸውን እዩ። ሰምታይ ገንዘብ የብሉን፣ ተረጊጹ ክነብር እዩ። እትዮም ሃ ኣብቲ ዋና ናይ ዓቢ ካምፓኒ ተኮይኖም ወይ ናይ ድኳናት፣ ናይ ቢዝነስ፣ ናይ ንብረት ገዛውቲ ዘለዎም ስድራ ቤት ሃ ነዚ ንጉስ፣ ነዚ መራሒ ክድግፍዎ እዮም። ሰምታይ ረብሓ ኣለዎም፣ ንብረት ኣለዎም፣ ጽቡቅ ህይወት ኣለዎም፣ ጽቡቅ ላይፍ ኣለዎም። ከማይ እዛ ዓለም ተፈጢራ፣ ከማይ እዛ ዓለም ሰሪሖማ። ብፍላይ እቲ ሲስተም፣ እዚ ሲስተማት ኣሎ። እዚ ሲስተም ንሕና ዘለና ድሑር ሲስተም ናይ ቀደም፣ ግን ኣብ ኤርትራ ከምኡ ሲስተም ኣሎ። በቃ እሱ ንጉስ እዩ። ፕሬዚደንት ክብሉ ክልሁም ወይ ንጉስ ክብሉ ክልሁም፣ ግን እሱ እቲ እንኮ መራሒ። ብጣኡ ወላ ሓደ የለን፣ ምስ ወዳደር የለን፣ ወላ ሓደ ምርጫ የብልናን ንሕና። ሕጂ እቲ ህዝቢ ምርጫ ስለ ዘይብሉ፣ እዘን እተን ክልተ ምርጫ ናቱ፣ ወይ ምድጋፍ እያ፣ ወይ ተቃዋማይ ምዃን እያ። ከምኣ እያ ተፈጢራ እታ ነገር ናይ ኤርትራ። ሕጂ ንሕና ግን ኣብዚ መጺና፣ ነዚ ጉዕዞ ክቅጽሎ የብልናን። ስምታይ ኣብዚ ምርጫ ኣሎ። ኣብ ስደት ማለት፣ ኣብ ጀርመን ወይ ኣብቲ ካልእ ሃገራት ዘለኹምሉ፣ ኣብ ኣሜሪካ፣ ኣብ ስዊስ፣ ኣብ ስዊድን፣ እቲ ማዕቢሉ ዘሎ ሃገራት ምርጫ ኣሎ። ዝተፈላለየ ውድባት ኣሎ፣ ዝተፈላለየ ሓሳብ ኣሎ። ተረዲእኩም? ስለዚ ኸዓ ኣብዚ እቲ ሰብ ፋሕ ክብል ክልዩ ምስቲ ሓሳብ ይከይድ። ጽቡቕ ሓሳብ ተረሂብካ ናብኡ ትጽጋዕ፣ ናብቲ ናትካ ሰብ እውን ትጽጋዕ። ተረዲእኩም? ሕጂ ኣነ ሽጋራ፣ መስተ፣ ወልፍታት ኩሉ ገዲፈ፣ ነጊረኩም፣ ቁማር ኩሉ ገዲፈ። በቃ፣ ስለ ኣነ ዝገደፍክዎ፣ እቲ ሰብ ኩሉ ዝወስዶ ዘሎ፣ ዳርጋ ኣነ እናቀበጽኩ እየ ሄድ ዘለኹ። ሕጂ ኣነ ኣብቲ ናተይ ከተማ ክዛወር ተኾይነ፣ እቲኦም መስተ ሰትዩ ዘለዉ፣ ሽጋራ ሰትዩ ዘለዉ፣ ስለ ኣነ ተቀየርኩ ንባዕለይ፣ ንዖም ቀስ እናበልኩም ካብኦም ክርሕቅ ይፍጥን ዘለኹ። ከም ቀደም ናብኦም ቀርብ የለኹን፣ ምስኦም ኮፍ ብል የለኹን። ስምታይ ንዓይ ጽልኣኒ። ኣነ ሽጋራ ገዲፈ 10 ሰሙን ዳርጋ፣ ቀደም 10 ዓመት ስሒበ 10 ሰሙን ገዲፈ። ሕጂ ሓደ ሽጋራ ሰቲ ኮይኑ ብጣይ ንዓይ ዓብዪ ሽግር ኣይኮነን። እቲ ቀንዲ ብርቱዕ ግዜ ሓሊፈ፣ ግን መዓልታዊ ምስኡ ኮፍ ክብል ኣይደልን እየ። ተረዲእኩም? እቶም ናተይ ፍሬንድስ ኣነ ክቀይሮም ክፍትን ኣለኒ። መስተ ዘይሰትዩ፣ ሽጋራ ዘይሰትዩ። ተረዲእኩም? ሕጂ እዚ ኸዓ ኣብዚ ዕድል፣ ኣብዚ ጀርመን ኣለኒ ኣነ እዚ ዕድል፣ ምርጫ ኣለኒ። ግን ኣብ ኤርትራ እቲ ሰብ ብዙሕ ዕድል የብሉ፣ ምርጫ ስለ ዘየሎ። ተረዲእኩም? ኢሳያስ ጥራሕ ዘሎ፣ ካልእ ውድብ የለን። ተናቱ ውድብ ኣላ፣ እሳ እያ መርሕ ዘላ። ኣብዚ ስደት መጺና ግን ንሕና ነዚ ቅጽሎ የብልና፣ ነዚ ምድጋፍ ተቃዋማይ። ንሕና ኩላትና ኤርትራውያን ኣብዚ ስደት ነብር ኣለና። ልክዕ ወይ ተጋግየ? ሕጂ ንሕና ኣብዚ ነብር ተኮይንና ብሓንሳብ ክሰርሕ ኣለና ከም ኤርትራውያን መጠን። ኤርትራ ንኤርትራውያን ኢልና ናይ ግድን፣ እቶም ጎረቤትና ዘለዉ ኢትዮጵያውያን ተኮይኖም ኢትዮጵያ ንኢትዮጵያውያን ኢሎም፣ እቶም ሱዳናዊ ሱዳን ሱዳናውያን፣ ተረዲእኩም? ካማ ጀርመን ሃማን ጀርመናውያን እዮም ይብሉ። ንሕና ስደተኛ ኢና ኣብዚ፣ እዚ ክርድኣኩም ኣለዎ። እሶም ሃማን ሃገሮም እዮም ሓስቡ። ሕጂ ኣነ እንታይ ይብለኩም ደልየ ዘለኹ፣ ንሕና ኣብዚ ስደት ክፍትን ኣለና ክቀራረብ። ብፍላይ እቶም መንእሰይ፣ እቲ ደቂ ደጋፋይ ተኾይኑ፣ ሓደ ደቂ ህግደፍ ተኾይኑ፣ ኣነ ኸዓ ደቂ ጀብሃ ተኾይነ፣ ደቂ ወዲ ሓደ ተቃዋማይ፣ ግን እዚ ኤርትራዊ እዩ ንባዕሉ። ደቂ ህግደፍ ሃማን ኤርትራውያን እዮም። እቲኦም ደቂ ጀብሃ ኤርትራውያን እዮም። ተረዲእኩም? ሕጂ ኣነ ንዑ ከመይ ገይረ ረጊጸ ይከይድ? ከምኡ ኣነ ሪኦም ኣለዉ፣ ከምኡ ሪኦም። እዞም ደገፍቲ ምስቲኦም ተቃወምቲ፣ እቲ ሓደ ነቲ ሓደ ረጊጽዎ ከይድ። ሰላም የበሃሉን ወይ ሕማቕ ሓስበሉ። ባእሲ ብዙሕ የርኢን ሃስምታይ ኣብ ዓዲ ሕጊ ስለ ዘለና፣ ግን ከምዚ ረጊጽካ እቲ ሓደ ነቲ ሓደ ረጊጽዎ ከይድ። ዝሕዝን እዩ። ኤርትራውያን ኢና ንሕና። እቲ ጸገም ኣብ ውሽጢ ኤርትራ እዩ ዘሎ። እቲ ጸገም ኣብዚ ስደት የለን። ኣብዚ ንሕና ናጻ ኢና። ሕጂ ንሕና ነታ ኤርትራ ክሓስብ ኣለና። ነታ ኤርትራ ክምዕብል ክፍትን ኣለና። ሕጂ ኣብዚ ስደት ኢና ንሕና ብሓንሳብ ኮይና ነቲ ግዜ ኢሳያስ ምስ ከደ ክቅረብ ክእል ኣለና። ተረዲእኩም? ኩላትና ኢና፣ እዛ ኤርትራ ንኩላትና ኢና በጽሓና። እቶም ደገፍቲ ሃማን ኣብቲ ኤርትራ መሬት ኣለዎም። ሕጂ ኣብዚ ግዜ ረባሕ ኣለዉ። ተረዲእኩም? እሶም እዮም እዚ እቲ ፓርት ኣብቲ ህዝቢ ኣብዚ ሕጂ ግዜ ትረብሕ ዘሎ፣ እቲ ንብረት ዘለዎ፣ እቲ ኣብኡ ስራሕ ዘለዎ፣ ዱካናት ዘለዎ። ስለዚ እዮም ድግፉ ዘለዉ። ክርዳእኩም ኣለዎ። እዚ ሎጂክ እዩ። ብኡ ክጸልኦም የብልካን። ሓደ ሰብ ገዛ ኣለዎ ተኮይኑ፣ ዱካን ኣለዎ ተኮይኑ፣ ሰምታይ ነዚ ደርብዩ፣ ሰምታይ ነቲ ዱካን ናቱ ደርብዩ፣ ነቲ ናቱ ገዛ ደርብዩ፣ ናብቲ ቅኑዕ መገዲ ከይድ። ኖርማል፣ ቅድሚ ኣምላኽ እሱ እዩ ድለ፣ ናብቲ ቅኑዕ መገዲ ምኻድ። ግን ኣብዛ ዓለም ንሕና ነብር ዘለና ገንዘብ እዩ ድሌካ፣ ጉርሽ፣ ገዛ፣ ንብረት። ከምኡ እዮም ምሁርና ንዓና። ስለዚ እዞም ሰብ ንብረት ዘለዎም ኣብ ኤርትራ፣ ኢሳያስ እቲ ናቶም ንብረት ዘይወሰደሎም፣ እስካብ ሎማዓንቲ ስቲል ንብረት ዘለዎም ወይ ዱካን ኣብኡ ዘለዎም፣ ቢዝነስ ዘለዎም፣ ኣብዚ ስደት ምሳና ኮፍ ኢሎም ጽቡቕ መግቢ እናበልዑ፣ ነቶም ደቆም ኣብ ትምህርቲ ጽቡቕ ነእተዉ፣ ናብኡ ናብቲ መንግስቲ ገንዘብ ስፖርት ህቡ፣ ሽዑ እቲ ናቶም ቢዝነስ ቅጽል። እዚ ናቶም ውልቃዊ ንረብሓ ሓሳብ እዩ። እዚ ክርድኣና ኣለዎ። ከም ሓደ ኖርማል ዝሓስብ ሰብ ንዓና ክርድኣና ኣለዎ። ንሕና ሕጂ ንዖም ክጸልኦም የብልናን። እሶም እዮም እዛ መሪጾማ። ተረዲእኩም? ነዛ መገዲ መሪጾማ። ንሕና ክጸልኦም የብልናን፣ ክጸርፎም የብልናን። ንዓና ጥራሕ ክርድኣና ኣለዎ። እሶም እቲ ረብሓ ብልዕሊ ሓርነት፣ እቲ ረብሓ ብልዕሊ ሕውነት፣ ብልዕሊ ሓድነት ገይሮሞ። እቲ ናቶም ውልቃዊ ረብሓ። እዚ ክርድኣና ኣለዎ። ሕጂ እንታይ ሃሳ ክገብር ምስ ከምዚ ሓደ ዓይነት ሰብ? ክጸርፎ የብልካን። ከይድካ ክዛረቦ ኣለካ። ኮንፍሮንቴሽን፣ ዲስካሽን ክገብር ኣለካ። ክርድኦ ፍትን ኣለካ። እንታይ ሰምታይ ኢኻ ትድግፍ ዘለኻ? ሕጂ ኣነ ኣለዉ ደገፍቲ ዝፈልጦም ሓቶም፣ እሶም ነግሩኒ፣ እዚ ምኽንያት ኣሎ። ዓደይ ክመጽሕ ደሊ፣ ስድራ ክመጽሖም ደሊ ከምዚ። ግን እቲ ሓቂ ፈልጥዎ እዮም። ብፍላይ እቶም ኣብዚ ዝተወለዱ ከማይ፣ እንታይ ዴሞክራሲ፣ እንታይ ሕግን ፍትሕን ቀደም ፈሊጦም ኣለዉ። ኣብ ትምህርቲ ሃመሃሮ እዚ እንታይ ዲክታቶርሺፕ፣ እንታይ ፍሉጣት ዲክታቶርሺፕ ናይ ዓለም፣ ናይ ኣፍሪካ ኩነታት ኩሉ ሃብ ዝመሃሮ። ተረዲእኩም? ሕጂ እቲ ሓቅታት ናይ ኤርትራ እቶም ደገፍቲ ጽቡቅ ገይሮም እዮም ዝፈልጥዎ። ግን ከምቲ በልኩኹም እሶም ብረብሓ ኢሎም ንናቶም ለውጢ ኢሎም እዮም ድግፉ ዘለዉ። ሕጂ ኢሳያስ ኣሪጉ እዩ። ኢሳያስ ስለኣረገ ተስፋ ኣሎ። እሱ ተሞይቱ ሰብ እዩ ክመውት እዩ ናይ ግድን። ምናልባት ኦፐሬሽን ገይሩ ናይ ቆልዑት ገለ ልቢ እትዩሎ፣ ናይ ንእሽቶ ሰብ ወይ ትራንስፕላንት ገለ እትዩሎ፣ ኒር ሓድሽ ኣብዚ ውሽጢ እቲ ኢነራይን እቲ ኦርጋን ምናልባት ቼንጅ ገይሩ ብሎም እቲ ቁሩብ ክወስኽ ዓመት እንታይ ሚሊዮኔር እዩ፣ ሙልቲ ሚሊዮኔር እዩ ኢሳያስ። ግን ክመውት እዩ ሓደ መዓልቲ። ሕጂ እሱ ተሞይቱ ንሕና ተዳሊና ክጸንሕ ኣለና። እቶም ኤርትራውያን ኣብ ሙሉእ ዓለም ዘለና፣ እዛ ሃገር ኤርትራ ናትና እያ፣ ንዓና ጽቤና ኣላ። እሳ ኩሉ ኣለዋ፣ መሬት ኣሎ ኣብኡ፣ ባሕሪ ኣሎ ኣብኡ። ሕጂ ኢትዮጵያ ባሕሪ ብላን፣ ሱዳን ባሕሪ ብላን፣ ዓበይቲ ሃገራትን ግን ባሕሪ ብለን። ኤርትራ ባሕሪ ኣለዋ። ብባሕሪ ብዙሕ ቢዝነስ ክገብር ከልሃ ኣይለንድ ኣለዋ። ኣብኡ ብዙሕ ቱሪዝም ክመጽእ ክኢሉ እዩ። እዚ ንዓና ናትና ፊውቸር፣ ነቲ ናትና መጻኢ፣ ነቲ ኤርትራዊ ሓደ ሲኪዩር ቦታ ንስራሕ፣ ንምዕባለ፣ ንለውጢ እዩ። ክርዳእካ ተወይኑ፣ ሓደ መንእሰይ ርድኦ ተወይኑ፣ ኣብታ ኤርትራ ክዕወት ክኢሉ እዩ። ኣብታ መጻኢ ኤርትራ ሰምታይ ኣብኡ ብዙሕ ስራሕ ኣሎ። ጽርግያታት ክስራሕ ኣለዎ። በትምህርቲ ክስራሕ ኣለዎ። መምህራት ከድልዮም፣ ዶክተራት ከድልዮም፣ ብዙሕ እዩ ነቲ ኤርትራ ከድልያ ዘሎ። ሕጂ ንሕና ክሕጎስ ክልና ኣብቲ ፈለማ መጀመርታ ግዜ ንሕና ክሕጎስ ኣለና። እታ ኤርትራ ኣቦታትና ተቃሊሶም ኣምጺኦማ እዮም። እታ ሃገር ተፈጢራ እያ። ሎማዓንቲ በዓል ናጽነት ናይታ ኤርትራ እዩ። እታ ኤርትራ ዝመጸት ናጻ ዝወጸት ሃገር እያ። ንሕና ብኡ ክሕጎስ ኣለና መጀመርታ ኩላትና ኤርትራውያን። ኦኬ፣ ግን ኣብ ካልኣይ ደረጃ ኸዓ ካብዚ ሆይና ንሕና ሕጂ ኸዓ እቶም ኤርትራውያን ኣብዚ ዘለና ተሓቢርና ገለ ክሰርሕ ክፍትን ኣለና። ዝሪኦ ዘለና ዝተፈላለየ ውድባት ፍጠር ዘሎ መብዛሕትኡ ትሪእሃዮም ተሓቲቱካ ንዓኻ ንገንዘብ ሓደ ምንቅስቃስ ተይሉካ ንዓኻ ገንዘብ ሃበኒ፣ ኢንቨስት ግበር ኣባይ ኩሉ ሳዕ ጥንቅቕ ኣለካ። ኣነ ገንዘብ የድልየንን። ለውጢ ንኤርትራ ተደልየ ካባኹም ገንዘብ ንዓይ የድልየንን እዩ። ሓሳብ እዩ ጥራሕ የድልየኒ፣ ሕውነት እዩ ጥራሕ የድልየኒ ካብቲ ህዝቢ ኤርትራ ማለት። ገንዘብ ንዓይ የድልየንን ካባኹም። ግን ሓንቲ ውድብ ንገንዘብ ኢላ ፍጠር ተኮይና፣ ገንዘብ ሓተካ ተኮይና ኩሉ ሳዕ ተጠንቅቑ። ገንዘብ ምኽፋል የድልየናን እዩ። እታ ኤርትራ ንኩላትና የብጽሓና። እዘን ውድባት ንሕና ሪአን ዘለና ወይ ምንቅስቃስ ሪአን ዘለና እስካብ ሕጂ ውላ ሓንቲ ለውጢ የምጻና። ውላ ሓንቲ። ኣነ ለውጢ ሪአ ኣይፈልጥን። ካብዘን ኩለን ምንቅስቃስ ዘለዋ ብዙሓት እየን፣ ቆጺርካ ዘይውድኣ። እንታይ ለውጢ ኣምጽአን እስካብ ሎማዓንቲ? ነዚ ኮሮና ቫይረስ ሃማን ክንደይ እዮም ሬክላም ገይሮም፣ ክንደይ እዩ ፕሮሞ ገይሮም፣ ገንዘብ ሃቡና፣ ገንዘብ ኢንቨስት ግበሩ፣ ተን ተፈላለየ ይፈልጡን ንሶም ባዕልኹም ኣይናይ ሰባት፣ ኣይናይ ምንቅስቃስ፣ ኣበይ ከይዱ እዚ ገንዘብ ንሕና ኣይፈልጦን ኢና። ንሕና ኣይፈልጦን ኢና ናበይ እዚ ገንዘብ ከይዱ። ብዙሕ ገንዘብ እዩ ተኸፊሉ፣ ናበይ ከይዱ፣ መን መጽሒዎ፣ እንድዒ። ስለዚ ኣነ ብዙሕ እምነት የብለይን ኣብ ከምዚ ዓይነት ኣካይዳ። ንሕና ለውጢ ተደሊና ነቲ ኤርትራ ጥራሕ ተሓቢርና ብሓንሳብ ሓደ ኔትወርክ ክሰርሕ ክእል ኣለና። ሕጂ ኣነ ፎር ኤግዛምፕል ኤርትራዊ ተኮይነ፣ ሓደ ዱካን ኣለኒ ተኮይነ፣ ኣብቲ ናተይ ዱካን ናይ ግድን ክፍትን ኣለኒ ኤርትራውያን ከስርሕ። እዚ እዩ ለውጢ ንዓይ፣ እዚ እዩ ሕውነት። ኣነ ዱካን ኣለኒ ተኮይነ፣ ዋና ናይ ሓደ ዱካን ተኮይነ፣ ሓሙሽተ ቦታ ንስራሕ ኣለኒ ተኮይነ፣ ኣብቲ ናተይ ሓሙሽተ ቦታ ኤርትራውያን ከስርሖም ኣለኒ። ጀርመናዊ ወይ ዓረብ ወይ እንግሊዝ ኮንኩን ከስርሕ፣ ኤርትራውያን ከስርሕ። ሽዑ ኣነ ሕግዝ ኣለኹ ነታ ሃገረይ፣ ናይ ግድን ኣነ ረባሕ ኣለኹ፣ ግን ንዖም ሃ ቦታ ሂበዮም፣ ንሶም ሃ ክበልዕ ክኢሎም፣ ክነብር ክኢሎም በቲ ስራሕ። ኮሬክት ክኸውን ኣለዎ ኩሉ። ተረዲእኩም? ከምኡ ክፍጠር ኣለዎ ቢዝነስ ኣብ መንጎ ኤርትራውያን፣ ኢኮኖሚካል ምድጋፍ፣ ዱካናት ብኤርትራውያን ክምራሕ፣ ኣብ ውሽጢ ኤርትራውያን ሰርሑ። ሓደ ኔትወርክ። እዚ ብፍላይ እቶም መንእሰዮም ክሰርሑ ክእሉ ነዚ መጻኢ ዓመታት። ነዚ ኣነ ጽዕር ዘለኹ ኣብ መንጎ ኤርትራውያን ጽቡቕ ሕውነት ክፍጠር ኣብ ሙሉእ ዓለም። ሽዑ ቢዝነስ ሪሌሽንስ ክፍጠር ኣለዎ። ዱካናት ክፈት ተኮይኖም፣ ያ ኤርትራውያን ብሓንሳብ ተሓቢሮም ብማሕበር፣ ግን ማሕበር ብኣውረጃ ሆነ ተጠርነፈ፣ ንኤርትራውያን ተጠርነፈ። ብፍላይ ኣብ መንእሰይ ክሰርሕ ክእል። እቶም ዓበይቲ በቲ ናይ ቀደም ሓሳባት እዮም ቁሩብ ተባሊሾም ኣለዉ። ከምዚ ቁሩብ እንድዒ ኤርድኣኒ ንዓይ። ግን እዞም መንእሰይ ኣነ ሪኦም ዘለኹ ብዙሓት ናብዚ ዝመፁ ተፋለጥኩዎም፣ እቲ ናቶም ርእሶም ሓይሽ፣ እሶም ከምዚ ሕማም ኣይበሎምን ብዙሕ። ናይ ከምዚ ኣውረጃ ወይ ናይ ውልቂ ሓሳባት ገለ ከምዚ፣ እሶም ነታ ኤርትራ እዮም ፈትውዋ። ስለዚ እቶም መንእሰይ ኣነ ሕብረታ ክህበኩም ደሊ፣ ከምኡ ኣሃና ኣብዚ ጉዳይ ክኣቱ ክፍትን እየ ንባዕለይ፣ ምስቶም መንእሰይ ኣብ ናተይ ከተማ ኤርትራውያን ተዛሪበ ኣለኹ። ኣብቲ መጻኢ ክርእይዎ ኢኹም ኣብቲ ናተይ ቻናላት፣ ኣብ ዩቲዩብ ተኮይኑ ወይ ኣብዚ ከምኡ ዓይነት ኣካይዳ መሪጸ ኣለኹ። ነቲ መንእሰይ ክጥርንፎ ኣብ ብሓንሳብ ንዓና ኩላትና ረብሓ ዘምጻልና ቢዝነስ ተኮይኑ ወይ ሓሳባት ተኾይኑ ወይ ጉዳያት ተኾይኑ ጥራሕ ምስ ኤርትራውያን ብሓንሳብ ኮይንካ ምስራሕ። ተረዲእኩም? ንሕና ሕጂ ኣብ ጀርመን ኣለኹ ኣነ፣ ጀርመናዊ ሃማን ኣብቲ ናተይ ጉዳይ ክእትዎም ክኢለ። ግን ኣነ ነቲ ኤርትራዊ መጀመርታ መርጾ። ተረዲእኩም? እቲ ኤርትራዊ ኣብቲ ናተይ ጉዳይ ኣእትየ ክልቴና ክረብሓሉ ክእል ገለ ነገር ክሓስበሉ ኣለና ንሕና። እዚ እቲ ናተይ ቀንዲ ሓሳባት ሕጂ። ጥራሕ ኤርትራ ንኤርትራውያን ኢልካ ምስራሕ ኣብዚ ብዘይ ፍልልይ ናይ ምድጋፍን ናይ ተቃዋማይ ኣብዚ ኣለዉ መዓት ደገፍቲ፣ ደቂ ደገፍቲ፣ እሶም ንባዕሎም ሃማን እቲ ታሪክ ናይ ኤርትራ ብጽሩይ ኣይፈልጥዎን እዮም። እሶም ድግፉ ኣለዉ፣ ስለ ኣቦም ኣዲኦም ደገፍቲ ነይሮም። ሕሊፎሞ ናብኦም እቲ ምድጋፍ፣ ተረዲእኩም? ሕጂ እሶም ድግፉ፣ ከምዚ ኣቦ ድግፍ ነይሩ፣ እሱ ድግፍ። ግን እቲ ታሪክ ሓቲትካዮ ናይ ኤርትራ ብዙሕ ኣይፈልጦን እዩ። ኢሳያስ ኩሉ ገይርዎ፣ ምስ ተመን ንቅስ ገይሩ፣ ከምዚ ገይሩ ነቲ ሃገር ኣምጺዋ፣ እሳ እዩ ጥራሕ ፈልጣ። ኢሳያስ ግን ካብ ተንቤን እዩ መጺኡ፣ ከምዚ ተልካዮ ተንቤን ኣበይ ሃማን ኣይፈልጦን እዩ። ተረዲእኩም? ስለዚ ነቲ ሰብ ኣነ ክጸልኦ የብለይን። ሕራይ ይብሎ፣ ዳሕራይ ምስቲ ግዜ እቲ ዕርክነት ምስ መጸ፣ ሽዑ ቀስ ኢልካ ብፖለቲካ ነገራት ምስኡ ክዛረብ። እዚ ሓሳባት ኣሎ ብዛዕባ እቲ መንግስቲ ናይ ኤርትራ፣ ከምዚ ከምዚ ታሪኽ ኣሎ ኢልካ ዲስካሽን ኣገበርካ ነቲ ነገር ክፈትሖ ክፍትን። ግን ካብ ፈለማ እሱ ከጸልኦ ስለ ወዲ ደጋፋይ ተኾይኑ፣ እዚ ኣይሰርሕን ኣይዓይን። ኣብ ስደት ኣለና ንሕና፣ ኣብዚ ኮይንካ ወላ ሓንቲ ክቕይር ኣይክእልን። እዚኦም መጺኹም ብዙሕ ዛረብ ዘለኹም ኣብ ላይፋት፣ ኣቦታት ኣዴታት ተኾይንኩም፣ ኣነ ንዓኹም ዓቢ ክብሪ ኣለኒ። ብጣዕሚ እየ ፈትወኩም ኩላሃትኩም። ሰንታይ ተገዲስኩም ብዙሕ መጺኹም ዛረቡ። መዓልታዊ ተኾይኑ ሃማን ብዙሕ እዮም ዛረቡ። ነዊሕ ሃማን 3 ሰዓት ኣለዉ ዛረቡ፣ 4 ሰዓት ዛረቡ ኣለዉ። ኣነ ግረም፣ ካበይ እዚ ሓይሊ መጽእ ኣሎ? ካበይ እዚ ድልየት መጽእ ዘሎ? እዚ ከም ሕማም እዩ። ኣቦይ ሃ ከምኡ ሕማም ነይርዎ። ኣነ ሃ ከምኡ ሕማም ኣለኒ። እዛ ውሽጢ ኤርትራውያን ኣሎ እዚ ሕማም። ሰንታይ ብዙሕ ጭንቀት ስለ ዘለና፣ ብዙሕ ኣንዓና ስለ ተጻወተልና እቲ ናትና መንግስቲ፣ ብዙሕ ሕማቕ ስለ ዝረአና፣ ስለ ሕለፍና፣ ብዙሕ ኣቲ ሰብ ሓዝን ስለ ዘሎ፣ እቲ ናቱ ጭንቀት ከውፅኦ ይፍትን ዘሎ። በዚ ላይፋት መጺኻ 3 4 ሰዓት ምዝራብ። ግን እቲ ውፅኢት ተሪእኻዮ፣ ካብዚ 3 4 ሰዓት ዛረባ፣ ነታ ቪድዮ ደጊምካ ንባዕልኻ፣ እቲ ሰብ ሃማን ተዛረበያ ነታ ቪድዮ፣ ኮፍ ኢሉ ደጊሙ ተሰሚዕዋ፣ እቲ ውፅኢት ካብቲ 4 ሰዓት ምናልባት 10 ቀንዲ ትምህርቲ ዘለዎ ዛረባ እዩ። ስለዚ ኣነ እንታይ እብለኩም ደልየ ዘለኹ ንዓኹም ንሕዋተይ፣ ነዚ 3 4 ሰዓት ኣብ ሰርክል ምዝራብ ገዲፍና፣ ነቲ ንብሓቂ ንመንእሰይ ክጥርንፍ ክእል ነገራት ንሕስበሉ፣ ብኡ ንሕሰብ። ከምኡ ዓይነት ኣካይዳ ምረጹ። ንስኹም ሃማን እቶም ዓበይቲ ተፋቐሩ፣ ተቃረቡ። ከምዚ ነንሒትካ ጽልኢ ንስኹም ሃማን ግረፍዎ። እቶም ዓበይቲ ናብቲ ናይ ኣባሓጎታትና መገዲ ተመለሱ። ሕጂ ናይ ኣቦታትና ክብል ደልየ ኣለኹን፣ ስምታይ ካብኡ ንላዕሊ ነይሩ። ናብቶም ናይ ኣባሓጎታትና፣ እቶም ካብኦም ኣቦ ኣባሓጎታትና፣ እቶም ቀደም፣ እቶም ቀንዲ ኤርትራውያን ንሕና ዝፈልጦም፣ እቲ ታሪኽ ብሳንታ ንሕና ፈልጦም፣ ኣብቲ ግዜ ከም ናይ በዓል ባኽቲ ሃጎስ፣ ናይ ከምዞም ዓበይቲ ማለት እዩ። ኣብዚ ግዜ ከምኡ ዘተናገበረ እቲ ሰብ ብሓንሳብ ተሓቢሩ ይሰርሕ ነይሩ። ከምዚ ፍልልይ ብዙሕ ኣይነበረን፣ ጽልኢ ኣይነበረን ኣብ መንጎ ኤርትራውያን። ተሓቢርካ ሃቃለስ ነርካ ነዛ ሃገር። ሕጂ ናብኡ ንመለስ፣ ንስኹም ሃ ናብኡ ተመለሱ። ተፋቐሩ፣ እቶም ዓበይቲ ካብዚ ኮይንኩም ብዙሕ ክቅይር ኣይክእልን ኢኹም። ንእስያስ ከውድኦ ተደሊኻ ናብ ውሽጢ ኤርትራ ሄድካ ፖለቲክ ገብር ዘለካ። ወይ ከምቲ ናይ ቸ ጌቫራ፣ ከም ናይ መልከም ኤክስ፣ ከም እዚኦም ሳውራ ዝገበሩ ሰባት፣ ከም እስያስ ንባዕሉ ሃማን ንሱ ሳውራ እዩ ገይሩ። ከምኡ ሳውራ ጌርካ ሃን እስያስ ከፍርሶ ክእል። ስምታይ እቲ ናቱ መንግስቲ ብርቱዕ እዩ፣ ሓያል እዩ። ኣብ ውሽጢ ኤርትራ ከዓ ኩሉ ፖዚሽን ሒዞሞ እዮም ዘለዉ። ወራደር ምስኦም ክወራደር ክእል ሰብ የለን። ካልእ ውድብ ኣብ ውሽጢ ኤርትራ ከዓ የለን። ተረዲእኩም? እዚ እቲ ጸገም። እስያስ ንባዕሉ ነታ ሃገር ባዕሉ ይፈጢርዋ ከምቲ እሱ ደልያ። መን እዩ ብድሕሪ እስያስ ዘሎ? ንሕና ኣይፈልጦን ኢና። መን እዩ ንዑ ድግፎ ዘሎ? ንሕና ኣይፈልጦን ኢና። 29 ዓመት ግን ኣብታ ናቱ ወንበር ኮፍ ኢሉ ኣሎ። እታ ናቱ ወንበር ሃ ነእ ነእ ኣይበለትን። ወላ ሓደ መጺኡ ንዑ ከፍርሖ ኣይከኣለን፣ ወይ ካብቲ ሃገር ከውፅኦ ኣይከኣለን። ካብዚ ኮይንኩም ሃ፣ ኣብኡ ኮይንኩም ኣይከኣልኩሞን። ካብዚ ኮይንኩም ሃ ኣይክእልዎን። ብሎጂክ ተሓሲብና፣ ጥራሕ ብሎጂክ። ክጸርፈኩም ኣይደልን እየ። ግን ማለተይ፣ ኣነ ኣብዚ ተወሊደ ኤርትራ ውሽጢ ነይረ ኣይፈልጥን። ኣነ ንእስያስ ኣሁን ከፍርሶ ደሊ እየ፣ ከማኹም። ተረዲእኩም? ግን ኣነ ኣብዚ ኮይነ እየ ጥራሕ ፍትን ዘለኹ። እንታይ ንዓይ ተረዲኡኒ፣ ካብዚ ኮይንካ ለውጢ ከምጽእ ኣይክእልን ኢኻ። ድላይ ክብል ክእል እየ ኣብዚ ኮይነ። እንታይ? ኣነ ድላይ ክዛረብ ክእል እየ ኣብዚ ኮይነ። እንታይ እስያስ ኣማን ኣይሰምዑኒ? ወላ ሓደ ኣይሰምዑኒ ኣብ ውሽጢ ኤርትራ። ሰብ ኣይግድሶን እዩ ኣብቲ ውሽጢ። እሱማ ከምኡ ናብዚ መጺኹም ወላ ሓንቲ ክገብር ኣይክእልን። ኣብኡ ዕድል ነይሩኩም። ኣብ ውሽጢ ኤርትራ ዕድል ነይሩኩም። እስያስ ከፍርስዎ። ተረዲእኩም? ኣብኡ ቻንስ ነይሩኩም። ነቲ ቻንስ ገዲፍኩም፣ ነቲ ዕድል ገዲፍኩም፣ ነቲ ስደት መሪጽኩሞ። ጽቡቕ ምርጫ። እንኳዕ ሓጎሰኩም። እቲኦም ኣብ ዘለኹም ተዓዊትኩም ኢኹም። ኣብዚ ኩሉ ኣሎ። ናጽነት ኣሎ፣ ስራሕ ኣሎ፣ ምዕባለ ኣሎ። ገንዘብ ክእክብ ክእልኹም፣ ክመሃር ክእልኹም፣ ትምህርቲ ተማሂርኩም፣ እቲ ርእስኹም ኣብ ጽቡቕ ቦስት፣ ኣብ ጽቡቕ ደረጃ ኣምጺሕኩም፣ ጽቡቕ ፍልጠት ሒዝኩም፣ ሃናብቲ ሃገርኩም ክምለስ ክእልኩም። ወይ ንቃልሲ፣ ንገድሊ፣ ንሳውራ፣ ወይ ኸኣ ንምንባር ከይድኩም ኣብኡ ነብሩ። እዚ ናትኩም ምርጫ እዩ። ግን ኣብዚ ተስፋ ኣለዎ እቲ ናትኩም ህይወት። ኣብ ኤርትራ ከምቲ ኣነ ሰማዕክዎ ካብ ካልእ ሰብ፣ ካብቶም መንእሰይ ናብ ዝመጹ፣ እቲ ናትካ ህይወት ወላ ሓንቲ ተስፋ የብሉን። ስለዚ እቲ ሰብ ተስፋ ስለ ቆረጸ እዩ ናብዚ መጽእ ዘሎ። ተረዲእኩም? ሕጂ እዚ እቲ ቀንዲ መልእኽቲ ንሎማዓንቲ በዓል ናጽነት ተሓጎሱ ኩላትኩም። ኤርትራ እታ ሃገር ተፈጢራ እያ። ንዓ ብዙሕ ደም ፈሲሱላ። እቲ ሰብ ተቃሊሱ ኣምጺዋ ነዛ ሃገር፣ ኣቦታትና ተቃሊሶም ኣምጺኦማ፣ ክሕጎሱ ኣለና። ኤርትራውያን ኣብ ሙሉእ ዓለም ዘለኹም ንኤርትራን ንኤርትራውያን ኢልኩም ተበገሱ። ነታ ሃገር ክምዕብል፣ ክነፍዕ፣ ክብርትዕ። ኣብዚ ስደት ኮይና ነንሒድና ክባላዕ የብልናን። እትዮም ደገፍቲ፣ እትዮም ተቃወምቲ ኣብዚ ኮይንኩም ነቲ ውሽጢ ዘሎ ፖለቲካ ክቅይርዎ ስለ ዘይክእሉ፣ ከም ኤርትራውያን መጠን ተሓቢርኩም ክሰርሕ ክፍትን ኣለኩም። ኩሎም ኤርትራውያን ኣብ ስደት ዘለኹም። እዚ እቲ ናተይ ቀንዲ ሓሳብ ኣነ ገልጸልኩም ደልየ ዘለኹ ሎማዓንቲ። ኣነ ሄንዲ ካልኣይ የብለይን። ካልኣይ ሄንዲ ከምጽእ ክፍትን ኣለኒ። 100 ሰብ ንዓይ ክድውለለይ ይክእል። ሽዑ ሓሳብ ምሳኹም ሼር ክገብር። ንሕዋተይ፣ እሱ እዩ እቲ ነገር። ኣነ ስለ ኣብዚ ዝተወለድኩ ጀርመን ፐርፌክት ይዛረብ፣ ኢንግሊሽ ብጣዕሚ ጽቡቅ ይዛረብ፣ ትምህርቲ ላዕሊ ደረጃ ወዲ፣ ፖለቲካል ስትራክቸር ኩሉ የፈልጦ፣ ማተማቲክስ፣ ፊዚክስ፣ ኬሚስትሪ፣ ባዮሎጂ ኩሉ ሳዕ ፕሮብለም የበረን፣ ጸገም ኣይነበረን። ሎጂክ ምሕሳብ እዩ እቲ ናተይ ቀንዲ ብርትዕ። ብኡ ኣነ ብርቱዕ በዚ ሎጂክ ምሕሳብ። ተረዲኩም? ሕጂ ብስምዒት ወላ ሓንቲ ለውጢ ከምጽእ ኣይክእልና። ብስምዒት ጌርካ ፖለቲካ ክገብር ኣይክእልና ብፍጹም። የለን። ፖለቲካ፣ ኩሎም ፖለቲካ ናብዚ ዓለም ዘለዉ ኣብ ሎጂክ እዮም ኣምኑ። ኩሉ እቲ ናቶም ኣካይዳ ኸዓ ምስ ናቶም ኤክስፐርት ኣለዉ፣ ጣኦም ተማሃሩ ሰባት ንዖም ድጉፍዎም፣ ሓሳባት ገልጹሎም፣ ምሶም ተሓቢሮም እዮም ዝሰርሑ። ኢሳያስ ኣማ ንበዓሉ ምሁራት ሰብ ኣለዉ ኣብ ጎኑ። እሱ ንበዓሉ ላዕሊ ደረጃ ትምህርቲ የወደአን። ከምኡ እዩ ትምህርቲ ጀሚሩ ነይሩ፣ ኢንጂነር ኣብ ኢትዮጵያ፣ ኣብ ኣዲስ ኣበባ ትምህርቲ መሃር ነይሩ። ኣብ ዓዱ ማለት ኢትዮጵያ ዓዱ እዩ። እሱ እዩ ዓዱ፣ ቀንዲ ዓዱ፣ ዓዲ ኣቡ፣ ዓዲ ኣድዩ። እሱ ንባዕሉ ኣብ ኤርትራ ተወሊዱ፣ ነቲ ኤርትራ ተቃሊሱላ፣ ክንደይ ዓመታት ከርተት ኢሉ ነቲ ኤርትራ ከምኡ ይበሃል፣ ካልኦት ትብሉ ኣለዉ፣ ከዓ ኣይተቃለሰን። ግን ዘይግድስ እሱ ኣብቲ ቃልሲ፣ ኣብቲ ገድሊ ምስኦም ነይሩ፣ ነቲ ኤርትራ ኣምጺእዋ። ስለዚ ከም ኤርትራዊ ንዑ ክቆጽሮ ክእል ኢኻ። ካብኡ ንላዕሊ ኤርትራዊ የለን። ሰምታይ እሱ ንባዕሉ እዩ ነዛ ኤርትራ ፈጢርዋ። በቃ። ስለዚ እሱ ንሕና ነዚ ክብሪ ክህቦ ኣለና ንእስያስ። ከም ኣባሓጎይ ንዓይ ሃማን። ኣነ 27 ዕድመይ፣ ኣነ ጽልኢ ወላ ሓንቲ የብለይን። እዚ ሰብኣይ ናቱ ስርሑ ይሰርሕ ኣሎ፣ ኣነ ኸኣ ናተይ ስርሐይ ይሰርሕ ኣለኹ። እሱ ነታ ሃገር ኩላ ከም ድላዩ ፋሕ ብትን ብላ ኣሎ፣ ብትትና ኣሎ፣ ሰብራ ኣሎ፣ ነቲ ሰብ ጭፍልኦ ኣሎ፣ ኣስሮ ኣሎ። ከም ናቱ ስርሑ ይሰርሕ ዘሎ። ስንታይ እሱ ገብሮ ዘሎ፣ እቲ ናቱ ቀንዲ መበገሶ ንሕና ክፈልጦ ኣይክእልን ኢና። ግን ከም ትርእይዎ ዘለኹም ናብ ኢትዮጵያ መላለስ ኣሎ፣ ምስ ኢትዮጵያ ጽቡቅ ርክብ ኣለዎ። ሃ በቲ ናቱ መበገሶ ካብ ኢትዮጵያ እዩ ናቱ ደሙ ንጉስ ይበሃል። ካብ ቴምቤን ንጉስ፣ ብኣድዩ ሃ ካብ ዓድዋ ይሃ። ንሕና ሃ ኣይፈልጥን ኢና። ኣብኡ እንታይ ሕብረተሰብ ኣሎ፣ ክንደይ ምድጋፍ ኣሎ፣ እንታይ እቲ ናቶም ሓሳባት ናይ ንገስቲ ንሕና ክፈልጦ ኣይክእልን ኢና። ንሕና ኣነ ካብ ቀሊል ሰብ እየ መጽእ። ናተይ ኣቦይን ኣደይን ዳርጋ ሃገረ ሰብ እዮም ኣብ ኤርትራ። ተረዲእኩም? ስለዚ ኣነ ናብ ነገስቲ ባዕለይ ደም የብለይን፣ ኣይፈልጥን እየ። ምናልባት ክህልወኒ ክእል ግን ኣነ ኣይፈልጦን እየ። ከምቲ ኣነ ፈልጦ ኣነ ከም ሃገረ ሰብ እየ። ንዓይ ሃማን ኣብ ሃገር ይሕሸኒ፣ ንዓይ ኣብ በረኻ ምኻድ ይሕሸኒ። ኣብ በረኻ ንዓይ ደስ ብለኒ። ከምኡ እቲ ናተይ ደመይን ዓጽመይን። ንዓቢ ገዛ እንኩን ኣነ ተፈጢረ፣ ኣነ ንበረኻ እየ ተፈጢረ። ተረዲእኩም? በትሪ ሒዝካ ምዝዋር እዩ ንዓይ ደስ ብለኒ። ስለዚ ኣነ ናተይ ስራሕ ይሰርሕ ኣለኹ፣ ንእስያስ ኣነ ከውድኦ ስለ ደሊ ክሓስብ ኣለኒ። መዓልታዊ ከመይ ገይረ ኣነ ነዚ ሰብኣይ ከውድኦ ክሓስብ ኣለኒ። ግን ስኢልካ ብስምዒት ሆንካ ንእስያስ ከውድኦ ወይ ብስምዒት ሆንካ ፖለቲካ ክገብር፣ እዚ ኣነ ብለኩም ደልየ ዘለኹ ኣሕዋተይ፣ ብስምዒት ወላ ሓንቲ ክገብር ኣይክእልን ኢኻ። ብሎጂክ ክሰርሕ ኣለካ። ሓሳብካ ክገብር ኣለካ። ሓሳብካ ጌርካ እንታይ ዋጻካ፣ እንታይ ዘይዋጻካ ሓሲብካ ጽቡቅ ጌርካ ኢኻ ክብገስ ኣለካ ወይ ክጓዓዝ ኣለካ። ኣነ ኣብ ስደት ተወሊደ ንዓይ እዚ ምዝራብ ኣብዚ ሃማን ቀሊል ኣይኮነን። ተረዲእኩም? ግን ኣነ ሓሲበ ሓሳባይ ገይረ ወዚነ እዛረብ ዘለኹ ሎማዓንቲ መጽየ ላይፍ ኣብዚ በዓል ናጽነት መዓልቲ። ተረዲእኩም? ከም ሓደ ኣብ ስደት ተወለደ ሰብ ሃማን እቲ ናተይ ርእይቶ ክገልጸልኩም ክፍትን ኣለኒ። እቶም ኣብዚ ተወለድና ንሕና ሃማን ሓሳብ ኣለና ብዛዕባ ናትና ሃገርና። ኣብዚ ስለ ተወለድኩ ማለት ኣይኮነን ኣነ ኤርትራውያን ኣይኮንኩን። ኣብዚ ስለ ተወለድኩ ማለት ኣይኮነን ንስኹም ብልዕለይ ኤርትራውያን ኢኹም። ኖ፣ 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 ኖ። እዚ ኣይሰርሕን እዩ። ምእንቲ ክፈልጡ። ኣነ ብደመይን ዓጽመይን ኤርትራዊ እየ። ተረዲኩም? ኣብኡ ዓቢ መሬት ጽበየኒ ኣሎ። ናተይ መሬት ዓቢ እዩ ኣብ ኤርትራ። ተረዲኩም? እቲ ናተይ መሬት፣ ናይ ናተይ ኣቦይን ናቶም ኣቦታት መሬት ብዙሕ እዩ፣ ዓቢ እዩ። ተረዲኩም? ኣነ ሰሚዐ ከምኡ። ሕጂ ኣነ ነዚ መሬት ክድርበ ይደልን እየ። ዓቢ መሬት ኣሎ፣ ናትና ኦውን መሬት እዩ እሱ። ኣብቲ ናትና ዓድታት ናቶም ዓዲ ኣለዎም፣ ሰባ ንባዕሎም ጥራሕ እቲ ናተይ ስድራ። ኣነ ዓሻ እንኩ ነዚ ክድርብዮ። ተረዲኩም? ኣብዚ ጀርመን ኣነ ሓንቲ መሬት የብለይን። ስምታይ ኣነ ኣብዚ ናተይ ዓዲ ኣይኮነን እዚ። ኣነ ኣብዚ ነብር ኣለኹ፣ ከም ስደተኛ መጠን ነብር ኣለኹ ኣብዚ። ተረዲኩም? ከም ሰበይ። ሕጂ ኣነ ኩሉ ጥዒመ ነዚ ስደት ኩሉ ርእየ ኣብዚ ጽቡቅ ነቢረ፣ ጽቡቅ ግዜ ሕሊፈ። Thank you very much Germany። ግን ሕጂ ንዓበና ንኸድና ኸዓ ክፈልጥ ኣለና ካበይና ንሕና መጺና። ኣበይ ዓድና፣ ዓድና ክሪኦ ክፍትን ኣለና። ተረዲእኩም? እቲ ሰብ ካብቲ ዓዲ ወጹ ኣሎ፣ ምናልባት ካብቲ ናተይ ዓደይ ብዙሕ ሰብ ወጹ ኣሎ፣ ሃድም ኣሎ። ሓደገኛ ዓዲ እዩ ከም ትሪኦ ዘለኹ። ግን ክፈርሕ የብለይን። ንሕና ክፈርሕ የብለይን፣ ኣነ ክፈርሕ የብለይን። ናተይ ዓደይ ክሪኦ ክፍትን ኣለኒ፣ ክጽዕር ኣለኒ። ተረዲእኩም? ስለዚ እታ ህይወት ሓንሳብ እያ። ኣነ እንታይ እዚ ገበን ኣይኮነን ንዓድኻ ምሕታት፣ ንዓዲ ኣቦኻ መሬት ምርኣይ፣ ከይድካ ንመሬትካ ምውሳድ፣ እዚ ገበን ኣይኮነን ቅድሚ ኣምላኽ ማለት። ገበን ስለ ዘይኮነ ቅድሚ ኣምላኽ፣ ናይ ግድን ኣነ ክቅጽሎ እየ፣ ክጽዕር እየ። ተረዲእኩም? ንኩሉ ሰብ ሰምዕ ዘሎ ከማን ህግደፍ ተኮይንኩም ወይ ካብ ዝተፈላለየ ኩርናዓት ኣብዚ ዓለም፣ ኣነ ከም ውላድ ዲያስፖራ ነቲ ናተይ መሬተይ ክወስድ ተበጊሰ ዘለኹ ኣብ ውሽጢ ኤርትራ። ካልኣይ ደረጃ ሃነ ኢሳያስ ከፍርሶ ኣለኒ። ሰምታይ ኣቦይ ተቃዋማይ እዩ ነይሩ። ተረዲእኩም? ኣቦይ ላንጋ ላንጋ ኣይነበረን። ኩሉ ግዜ ተቃዋማይ እዩ ነይሩ ኣቦይ። ከምኡ ኣነ ፈልጦ ንባዕለይ። ከምኡ ኢኻ ኩሉ ሰብ ፈልጦ። ሕጂ ኣቦይ ሓይሙ ስለ ዘሎ፣ እቲ ናቱ ቃልሲ ክቅጽሎ ክእል የለን። ኣነ ግን ከም ወዱ ክቅጽሎ ክእል እየ። ጸገመ የለን። ኣነ ካብ ተፈጠሮ ኩሉ ግዜ ኣንጻር ዓመጽ ነይረ። ሃማን ኣብዚ ጀርመን ዓመጽ ርኢ ኣለኹ፣ ካልኦት ሰባት ገለ ይብድሉኒ፣ ካልኦት ኣብ መንጎም ኣቱ ነይረ። ስለዚ ኩሉ ግዜ ካብ ተፈጠሮ ኣንጻር ዓመጽ ስለ ዝነበርኩ፣ ቸ ጉቬራ ካብ ቀደም ፈትዎ ነይረ። መልከም ኤክስ ካብ ቀደም ብቅድሚ ኣነ እዚ ኣካይዳ ናይ ኤርትራ መረጽኩ ፈትዎም ነይረ። እቲ ናቶም ኣካይዳ ከምኦም ክኸውን ፍትን ነይረ። ተረዲእኩም? ስለዚ ጽቡቕ ማዕረ መጺና። እቲ ናተይ ሓሳባት ናይ ርእሲ ምስቲ ናይ ኣቦይ ኩነታት ተደሚሩ ኣብ ጽቡቕ ታሽሙ መጺና ኣለና። ኣብ ጽቡቕ መርገጺ ኣነ መጺአ ኣለኹ። ተረዲእኩም? ኣነ ከምኡ መገዲ ኩሉ ግዜ ፈቱ ነይረ። ከምዚ ቃልሲ ንለውጢ ንሓደ ተጸኢዱ ዘሎ ሃገር፣ ከምዚ ተረጊጹ ዘሎ ሃገር ንዑ ናጻ ከውጽኦ ኩሉ ግዜ ከምኡ ሓልሚ ነይሩኒ። ከም ቸ ጉቬራ፣ ቸ ጉቬራ ተዓዊቱ ነታ ኩባ ናጻ ኣውጺዋ። ንባዕሉ ከይዱ ከም ኣርጀንቲና፣ እሱ ወዲ ኣርጀንቲና ነይሩ፣ ናብቶም ኩባ ተደሚሩ፣ ናብኦም ኣትዩ፣ ናብቲ ናቶም ጉጅለ ኣብ በረኻ ዝነበሩ በዓል ፊደል ካስትሮ፣ ናብኦም ኣትዩ ምስኦም ተሓዊሱ፣ ከም ዶክተር ጀሚሩ፣ ዶክተር እዩ ተማሂሩ፣ ነቲ ኩሉ ናቱ ህይወት ደርብዩ ንዖም ክሕግዞም ኣትዩ፣ ኣንጻር ዓመት ስለ ናቱ ስምዒት ነይሩ፣ ከም ዶክተር ኣትዩ ኣብኡ፣ ዳሕራይ ሓደ ካብቶም ጀነራላት ኮይኑ። ብረት ሒዞ ይፈልጥኒ። ተረዲእኩም? ብረት ዘይምሓስ ንዓይ ናብ ድሕሪት ክሕዘኒ የብሉን፣ ወይ ንዓኻ፣ ወይ ነዚ ኩሉ ሰብ ኣብ ዓለም ዘሎ። ብረት ተፈጢራ እያ፣ ኤርትራ ተፈጢራ እያ። ሓደ ገረብ ቮቅል ተኮይኑ፣ ሃቲ ጨንፈር ቮቅል ተኮይኑ ተቮቂሉ እዩ። በቃ፣ ገለ ተተፈጢሩ፣ ተፈጢሩ እዩ። ሽዑ ጠቕመሉ ክፍትን ኣለካ፣ ክቅበሎ ኣለካ። ቆልዓ ተወሊዱ፣ ተወሊዱ እዩ። ናብ ድሕሪት ኣብቲ ከብዲ ናይ ኣደ ይመለስኒ። ተረዲእኩም? ከምኡ ሃተ ብረት ተፈጢራ እያ። ከምኡ ሕጂ እቶም ኣብ ቃልሲ ከዱ ዘለዉ ሰባት ብብረት እዮም ቃለሱ። ብምንታይ እዮም ሽዑ ቃለሱ? ብባኒ ወይ ብፒሮ? ፒሮ ኣይሰርሕን ኣብ ኤርትራ። ኤርትራ ድሑር ሃገር ስለ ዝኾነ፣ ድሑር ሜንታሊቲ ስለ ኣብኡ ዘሎ፣ ድሑር መንግስቲ ስለ ኣብኡ ዘሎ፣ ጥራሕ ብሳውራ እዩ ሰብ ነዚ ሰብኣይ ክኣልዮ ክእል። ተረዲእኩም? ግን እዚ ናይ ኩሉ ሰብ ናቱ ጉዳይ እዩ። ንሕና ኣብዚ ስደት ዘለና፣ ደጊመ ክነግረኩም፣ ኣብ መንጎና ጽልኢ ክህሉ የብሉን። እዞም ደገፍቲ ኣብዚ ስደት ዘለኹም ኤርትራውያን ተኮይንኩም፣ እቶም ተቃወምቲ ኣብዚ ስደት ዘለኹም ኤርትራውያን ተኮይንኩም፣ ብሓንሳብ ክሰርሕ ክፍትን ኣለኩም። ነንሒድካ ምጽላእ ክህሉ የብሉን። ተረዲእኩም? እዚ ናተይ ቀንዲ መልእኽቲ፣ ብፍላይ ነቶም መንእሰይ። እቶም ዓበይቲ ኦሮማይ ብዙሓት ተባሊሾም እዮም። ክቀይሮም ኣይክእልን። ኣለዉ ብሉ እዞም ንሱ፣ ንሕና፣ ንሕና፣ ንሱ፣ ኢሳያስ ንዖም ጎይታ እዩ፣ ኣምላኽ እዩ፣ በቃ ከምኡ ኢሎም ዛረቡ ሰባት ኣለዉ። ምስዚኦም እንታይ ይዛረብ? ክዛረብ ኣይክእልን። ሓንቲ ጨንፈር ጎቦ ተቦቂላ ኣማን ትኽ ከብላ ኣይክእልን ኢኻ። ንሶም ከምኡ ጎቦ እዮም ቦቂሎም። ተወዲኣ። ግን እቶም መንእሰይ መብዛሕትኦም እቶም ናብዚ ዝመጹ፣ ናብ ስደት ዝመጹ፣ ሕጂ ንዓይ ርእዩኒ ዘለኹም መብዛሕትኦም ከምዚ ሓደሽቲ ማለት 5፣ 6፣ 7 ዓመት ኣብ ዘግበርኩም። ካብኦም 80፣ maybe 90% ተቃወምቲ ኢኹም። ፍሉጥ። ተቃወምቲ ኢኹም ንስኹም። ስምታይ ተረጊጽኩም ናብዚ መጺኹም። ቮለንተሪ ኢኹም ኩን መጺኹም። ጸገም ነይሩኩም፣ ነቲ ጸገም ጸሊእኹሞ፣ ነቲ መንግስትኹም መጺኹም። ክንደይ ስቓይን መከራን ሕሊፍኩም ናብዚ መጺኹም። ሕጂ ናይ ርእሲ ሕማም ክህልወኩም ኣለዎ ኣብዚ መጺኹም ድግፍ ተኮይንኩም። ስለዚ 80፣ 90% ንስኹም ተቃወምቲ ተኮይንኩም፣ ፐርፌክት። ንስኹም እቶም ቀንዲ ናተይ ንሕዋተይ። ምሳኹም ኣነ ንስኹም ሓደ ኢና። ኣብዚ ናትና ጉዳይ ማለት። ካብቶም ኣብዚ ዝተወለዱ 90% ደገፍቲ እዮም። ኦኬ፣ ግን ካብዞም 90% ደገፍቲ ዘለዉ 50% እቲ ታሪክ ናይ ኤርትራ ኣይፈልጥዎን እዮም ብፅቡቅ። ስኢሎም ድግፉ ዘለዉ ስለ ኣቦም ኣዲኦም ድግፍ ነይሮም። ንብረት ኣለዎም፣ ድኳን ኣለዎም፣ ገዛውቲ ኣለዎም። ንዑ መፅኡ ዓመት ዓመት ከዱ ናብ ኤርትራ፣ ኣስመራ፣ ናብ ዝተፈላለዩ ቦታታት መፂሖም መለሱ። ስለዚ እዮም ድግፉ ዘለዉ እዞም 50%። 50% ከዓ ምናልባት ቁሩብ ርድኦም እቲ ሲስተም ናይ ኤርትራ ስንታይ እዮም ድግፉ ዘለዉ። እናቶም ከምዚ ሸይጣናዊ መገዲ መሪፆም ድግፉ ኣለዉ። ተረዲኡ? ምስ ሸይጣን ኮንትራክት ገይሮም ፕራክቲካሊ ተሓሲብካዮ ባዕሎም ፈፂሞም ኣብ ርእሶም፣ ንሕና ኣብዚ ኢና፣ ንሕና ምስ ኢሳያስ ኢና፣ ንሕና ምርጋፅና ተፈጢርና፣ በቃ ንሕና ክረግፅና ደሊ፣ ንሕና ምስ ሸይጣን እናሰርሕ ደሊ። ከምኡ ሃማ ሰብ ክመርፅ ክኢሉ እዩ ኣሎ። ሰብ ፈሊጡ ጋገ ከምኡ ኣለዉ። ኣብዚ ጉዳይ ኣለዉ ሰባት ፈሊጦም ጋገ ዘለዉ ዝርዱእ እዩ። ሎጂክ ከም ትበልኩኹም ሎጂክ ምእማን እዩ። ካብዚኦም ሃ ክርሕቅ ክፍትን ኣለካ። ምስዚኦም ክሰርሕ ይክእልና። እዚኦም ሸይጣን ስለ ዝኣምኑ ሸይጣን ኣምን ሰብ ሃ ካባኻ ክርሕቅ ኣለዎ። ሳና ባዕልኻ ሸይጣን ኣምን ተኮይንካ ኪዶ፣ ግን ንኣምላኽ ኣምን ተኮይንካ ንስኹም ሃ ኩላትኩም ንኣምላኽኩም ኣምኑ። ዘይግድስ ክርስትያን ተኮይንኩም ወይ ኣስላም፣ ንኣምላኽ ዝኣምን ሰብ ካብ ሸይጣን ኣምን ሰብ ኩሉ ሳዕ ክእለ ኣለዎ። ምንዙ ብሓንሳብ ክሰርሕ ይክእልና። ሓደ መዓልቲ ካራ ብሕቑኻ ክእትወልካ እዩ። ከም ጁዳስ ንኢየሱስ ፃወተሉ ቀደም፣ ከምኡ ሃሱ ንዓኻ ክፃወተልካ ክሸጠካ እዩ፣ ገለ ምሳኻ ክገብር እዩ። ስለዚ ኣነ እዚ ይብለኩም ዘለኹ ክፈልጥ ኣለኩም ምስ መንሁም ኣብ ጣውላ ቀርብ ዘለኹም። ግን ኣብ መንጎና ኩሉ ሳዕ ህውነት ክህሉ ኣለዎ። እቲ ኤርትራውነት ብልዕሊ ኩሉ ክኸውን ኣለዎ። ደጋፋይ ተኮይኑ ሃማን ኤርትራዊ ተኮይኑ ዕድል ሃቦ። እቲ ደጋፋይ ከዓ ተቃዋማይ ተኮይኑ ኤርትራዊ ተኮይኑ ዕድል ሃቦ። ስምታይ እታ ሃገር ናይ ኩላትና እያ፣ ንኩላትና ይፅበየና ዘላ። ብሓንሳብ ኮይንና ኢና ጥራሕ ነቲ ምዕባለ ከምፅእ ነቲ ለውጢ ናብ ኤርትራ። ሚእቲ እቲ መንእሰይ ኣብቲ ኤርትራ ኮፍ ክብል ኣብኡ ክነብር ነቲ መጻኢ ሃ ሚእቲ እቲ ብዙሕ መንእሰይ ኣብ ስደት ዘሎ ናብኡ ክምለስ፣ እታ ኤርትራ ሕጂ እያ ክስራሕ ዘለዋ። እቲ መንግስቲ ሕጂ ክዕረ ዘለዎ። ስለዚ ንሕና ሕጂ ናብ ሓንሳብ ክሰርሕ ክጅምር ዘለና። ዳሕራይ ኣብቲ ሃገር ዴሞክራሲ ምስ ተፈጠረ፣ ፓርላመንት ምስ ተፈጠረ፣ ስራሕ ምስ ተፈጠረ፣ ሽዑ እቲ መንእሰይ ካብኡ ክወፅእ ክገድፎ እዩ፣ ኣብኡ ኮፍ ክብል እዩ። እቲ ኣብዚ ዘሎ ከዓ ኩሉ ህዝቢ መዓት ኤርትራውያን እዮም ኣብዚ ዘለዉ። ምናልባት ኣብዚ ሃማን እቶም ኤርትራውያን ኣብ ስደት ዘለዉ በዝሑ ካብቶም ኣብቲ ውሽጢ ኤርትራ ዘለዉ። እሶም ሃ ናብ ውሽጢ እዮም ክበገሱ ሽዑ። ተረዲእኩም? እቲ ሃገር ኣነ ሓስብ ሓደ ቀንዲ ኤርትራዊ ተኮይኑ ንዑ ሕሹ ኣብ ሃገሩ ክነብር ካብ ኣብ ስደት። ኣነ ከምኡ ሓስብ። ኣነ ሕጂ ከም ኣብርሃም ኣብ ስደት ተወሊደ ዓብየ፣ ብጣዕሚ ምስግኖም ነዚ ሃገር ጀርመን፣ ጸገም የብለይን ምስኦም። ግን ንዓይ ሃገረይ ይሕሸኒ ካብ ጀርመን። ሓቂ ሓይሽ ሃማን በረኻ ተኮይኑ ሓመድ ተኮይኑ እቲ መሬት ሃገረይ ኣነ ፈልጥ እዚ ናተይ መሬት እዩ፣ ኣብኡ ክነብር። ሽዑ እቲ ለውጢ ቀስ እናበለ ክመጽእ እዩ፣ ክመጽእ እዩ እቲ ለውጢ። ኣነ ኣብኡ ክወልድ እየ፣ እቶም ደቀይ ክወልድ እዮም። ከምኡ እናበለ ቀስ እናበለ እቲ ለውጢ ክመጽእ እዩ ኣብቲ ሃገረይ። ርዱእ ነገር እዩ እዚ። ስንታይ ኣነ ነዚኦም ኣብዚ ዘለዉ ሃገራት ለውጢ ከምጻሎም? ስንታይ ኣነ ጸሊም እየ፣ ኤርትራዊ እየ፣ ደመይን ዓጽመይን ኤርትራዊ እየ። በቃ ኣፍሪቃዊ እየ። ኣፍሪቃ ድሑር ደረጃ ኣላ። ስለዚ ኣነ ሃ ነታ ኣፍሪቃ ነታ ኤርትራ ክጽዕረላ ኣለኒ፣ ክሕግዛ ኣለኒ። ከም ሓደ ናታ ቆልዓ ማለት። ከመይ ገይረ ኣነ ኣብዚ መጽአ ነቲ ናተይ ዓደይ ሸጦ፣ ኣብዚ ሽዑ ሰርሕ፣ ጽቡቅ ስራሕ ሕዝ፣ ነዞም ክሕግዞም ክምዕብሉ፣ ደጊሞም ገንዘብ ክሕዙ፣ ደጊሞም ክሃፍትሙ፣ ስንታይ ታይም ሲል ኣነ ነዞም ክሕግዞም? ኣነ ዓሻ ኣይኮንኩን። ካበይ ኣነ መጽእ ፈልጥ እየ። ኣነ እስካብ ሕጂ ኤርትራ ከይደ ከኣልኩን በቲ ኩነታት ኣብ ኤርትራ ዘሎ፣ በቲ መንግስቲ ኣብ ኤርትራ ዘሎ። ተረዲእኩም? ኣነ ምከኣልኩ ብቅድሚኡ ከይድ ቀደም ምኸድኩ ናብ ኤርትራ። ቀደም ኣብኡ ምነበርኩ። ባዕሉ ፈልጥ ድሑር ተኮይኑ እቲ ሃገር። እንታይ ጸገም ናቲ ሃገረይ እዩ። ኣነ እንኩ መሪጸ። ተረዲእኩም? ኣነ እንኩን ድሑር ገይረ እየ። ከምኡ እያ እቲ ሃገር ድሑር እያ። ኦኬ፣ ግን ኣነ ኣለኹ ከም ሰብ ከይደ ኣብኡ ክሕግዝ ክኢለ። ተረዲእኩም? ኣብኡ ብዙሕ ስራሕ ኣሎ። ብዙሕ ስራሕ ይጽበያ ዘሎ ነቲ ሃገር። ኣነ ከይደ ክሕግዝ ክኢለ፣ ኣብኡ ክምዕብል ክኢለ፣ ኣነ ንባዕለይ ሃማን ክምዕብል ክኢለ ኣብኡ። ለውጢ ንዓይ ከምጽእ ክኢለ። ኣብኡ እቲ ሰብ ክሕጎስ እዩ። መንእሰይ ተመጺኦም ክሰርሑ ተኮይኖም ክሕግዙ ተኮይኖም። ኣብዚ ግን በዚሑ፣ በቃ ሰብ በዚሑ። ተረዲእኩም? ኣብዚ በዚሑ እዩ ሰብ። ረእይዎ፣ ባዕሎም ርእይዎ ኣለኹም ኣብዚ ስደት። ከመይ እቲ ኩነታት ባዕሎም ርእይዎ ኣለኹም። ክንደይ ኣለዉ ስራሕ ዘይብሎም ሰባት ኣብዚ ስኢኖም ጽርግያ ንቁሱ። ክንደይ ኣለዉ ኣብ ጽርግያ ዝንቁሱ ሰባት፣ እቲ ናቶም ህይወት ስኢሉ ጠፍእ ኣሎ። Waste of existence። ክንደይ ኣለዉ ብመስተ ጠፊኦም ዘለዉ ኣብዚ። ፊውቸር ናቶም ኩሎም ባዕሎም ሰብርዎ ዘለዉ። ኣነ ሃማን ኣብ ከምኡ ዓይነት ኣካይዳ ነይረ። ሓደ ግዜ ክሓስብ የብለይን። ኣብዚ ቀልጢፍካ ዕንቀፍ። ክንደይ ኣለዉ ብወልፍታት ብቁማር ጠፍኡ ኣብዚ። ኣነ ተስፋ ገብር ኣብ ኤርትራ ከምዚ የለን። ከምኡ እዩ ንዓይ ሰብ ብለኒ ብዙሕ፣ ኣብ ኤርትራ ከምዚ ሕማማት የለን። ስለዚ ንዓይ ሕሸኒ ናተይ ህይወተይ ናተይ ጥዕና ኣብ ከምዚ ሓደ ሃገር ነብር። እንታይ ጥቕሚ ኣለዎ ኣብዚ ነብር ተኮይነ? ዓቢ ገዛውቲ ኣሎ፣ ዝማዕበለ ገዛውቲ ኣሎ፣ ዱካናት ኣሎ፣ ናይ ሻርሙጥሙጥ ኣሎ፣ ናይ መስተ ባራት ኣሎ። ግን ንዓይ እንታይ ናተይ ጥዕና እየ ጥራሕ ስበር ዘሎ። ናተይ ህይወተይ ባዕለይ ሰብራ ኣለኹ ንካልኦት ክሕጉስ ኢለ። እዚኦም ንገንዘብ ንረብሓ ኢሎም ጓዓስ ዘለዉ፣ ንዓይ ናተይ ጥዕና ወላ ሓደ ኣይሓስበለይን ንዓይ ኣብዚ ሃገራት። እዚ ቀደም ንዓይ ተረዲኡኒ ኣሎ። እንታይ ካፒታሊዝም እስኪ ቀስ ኢልኩም ባዕልኹም ኣንብብዎ። እንድዒ ብትግርኛ ተጻሒፉ ኣሎ መጽሓፍቲ ብዛዕባ ካፒታሊዝም ኣይፈልጥን እየ ኣነ። ኣይፈልጥን እየ፣ ባዕልኹም ክፈልጥዎ ኣለኩም። ግን ኣነ ብለኩም ኣለኹ፣ እዚ ካፒታሊዝም ሕማም እዩ። ናይ ሸይጣን መገዲ። እቶም ኤርትራውያን ሃ ንሪኦም ዘለኹ ብዙሓት ኣብኡ ኣትዉ ኣለዉ። እዚ ማርካ ክዳውንቲ ምልባስ፣ ክቡር ሰዓት ምኽዳን፣ ጽቡቕቲ ማኪና ምሓዝ፣ ከምዚ ዓይነት መገዲ እዩ ኣብዚ ሰብ ምህረካ ንዓኻ። እቲ ሰብ ንዓኻ ኣብዚ ከም ሰብ ቆጽረካ፣ ጽብቕቲ ማኪና ተሒዝካ፣ ጽብቕቲ ሰዓት ተለቢስካ፣ ጽቡቕ ማርካ ክዳን ተለቢስካ፣ ሽዑ እቲ ሰብ ከም ሰብ ቆጽረካ። ኣብዚ ሕሰቡ እስኪ፣ ከመይ ደንቆሮ እዮም እዞም ህዝቢ ኣብዚ ዘለዉ። ተረዲእኩም? እዚ ግን ስለ ከምኡ ተማሃሮሞ እዮም። ንሓደ ሰብ ገለ ተምሂርካዮ ከቢድ እዩ ንዑ ክርድኦ እቲ ሓቂ። ኖርማል እስኻ ሰብ ኩሉ ግዜ ኢኻ ሰብ። ክዳን ናይ ኣዲዳስ ተኸዲነ ወይ ናይ ኖርማ ክዳን ተኸዲነ ወይ ናይ ሓንቲ ስኢላ ሓንቲ ጨርቂ ተኸዲነ ኩሉ ግዜ ኣነ ኣብርሃም እየ። በቃ ብዘይ ክዳን ሃማ ብዘይ ማልያ ዛወር ተኮይነ ኣነ ኣብርሃም እየ። ወላ ሓንቲ ቀይርኒ ክዳውንቲ ተለቢሰ ጽቡቕ ማርካ ከምዚ ወላ ሓንቲ ቀይርኒ። ግን እሶም ከምኡ እዮም ኣብ ዝምህሩኻ ንዓኻ። ነቲ ሰብ ብጣዕሚ ሕማም እዮም ኣብቲ ርእሱ እትወሉ። ሕጂ እቲኦም ዘይዕወቱ፣ እቲኦም ኣብ ድሕሪት ዝተርፉ፣ ምናልባት ብጉድለት ናይ ፍልጠት ወይ ኣለዉ ሶሻል ኮምፒተንስ ዘይብሎም፣ ከምዚ ኮንፊደንስ ዘይብሎም፣ ሕጂ እሶም ድሕሪት ተርፉ፣ ኩሉ ግዜ ንቁሱ፣ ኣብቲ ዝድለ ግዜ ንቁሱ። ሕጂ እሶም ኣይዕወቱን እዮም ኣብዚ ሲስተም ኣብዚ። ሕጂ እዚኦም እንታይ ይገብሩ? ጭንቀት ሕዞም፣ ጽፍዒት ሃረሞም፣ ናይ ርእሲ ሕማም መጾም፣ ሓሙ ፕሳይኮሎጂ ሕማማት ሕዞም። እዞም ጠፍኡ ኣለዉ እዞም ሰባት። ጠፍእ ኣለዉ። ሽዑ ከኒና ህብዎም እቲ መንግስቲ ኣብዚ ወይ እቲ ሕክምና ንዓኻ ከኒና ህበካ ቀልጢፉ። እዚ ከኒና ኸዓ ብዙሕ እዩ ገንዘቡ። ኸዓ ወልፊ ይገብረልካ። እዞም ናይ ጭንቀት ሕማም ዘለዎም ማለት ኣብ ወልፊ እዮም እትዎም። እቲ መንግስቲ ንባዕሉ እዩ ኣብ ወልፊ እትዎም። ወይ እቲ ሕክምና ንባዕሉ፣ እቲ ፋርማ ኢንዱስትሪ ንረብሓ ኢሉ። ተረዲእካ? እቲ ፋርማ ኢንዱስትሪ፣ እቲ ናይ ሜዲሲን ኣብ ዘለዉ ሃማን እሶም ክረብሕ እዮም ደልዩ በቲ ህዝቢ። ኣብዚ ስደት ሃገራት፣ ኣብ ናይ ጸዓዱ ኣሜሪካ ተኮይኑ፣ ጀርመን፣ እንግሊዝ፣ ኩሉ ሓደ እዩ። ተረዲእኩም? ሕጂ ሃማን እቲኦም ደቂ መሬት ናይዚ ሃገራት ኣብዚ ዘሎ እቲ ህዝቢ ነዚ መንግስትታት ናይዚ ዓድታት ኣብዚ ናይ ጸዓዱ ከም ሸይጣን መንግስቲ ይርእዮ። ኢሉሚናትን ገለ ከምዚ ፈትሽዎ ቁሩብ ኣንብቡ ብኡ። ናይ ብሓቂ እሶም ብሎም እዚኦም መንግስቲ ንረብሓ ኢሎም ንዓና ከሽክዑና ኣለዉ። እዚ ኮሮና ቫይረስ ሃማን እከም ናቶም እንታይ ሽሙ እዮም ርእይዎ። ምሽካዕ ነቲ ህዝቢ ከሽክዕዎ ገለ ሓድሽ ሕግታት ምእታው። እንታይ እቲ ህዝቢ ተታሊሉ ነይሩ። ክርድኦ ኣይነበረን። እንታይ ይካየድ ኣሎ ሕጂ? ሽዑ እቲ መንግስቲ ብቀሊል ሓድሽ ሕግታት ክእቱ ክኢሉ። ስለዚ ክጥንቀቕ ኣለኩም ኤርትራውያን ኣሕዋተይ፣ መንእሰይ ብፍላይ ዓበይቲ ሃማን ፈልጥዎ ይክእልንኹ ኣብዚ ሃገራት ክጥንቀቕ ኣለኩም። ቀሊል ኣይኮነን። እዞም ሃማን ንዕኹም ከሽክዕኹም ክፍትን ክእል እዮም። ጥራሕ ብኣኹም ክረብሕ እዮም ደልዩ እዞም ሃገራት ኣብዚ ንሕና ዘለናሉ። ስለዚ ናብ ሃገርካ ምጥማት እዩ ንዓኻ ዋጻካ። ብናተይ ርእይቶ ተረዲኩም ኣሕዋተይ? ኣነ ማለተይ ናተይ ሕሳብ ተገይረ ክልተ መገዲ እየን ዘለዋ። ኣብዚ ወይ ናይ ሸይጣን መገዲ መሪጽካ ኣብቲ ናቶም ጌም ኣቲኻ ሓደ ዓቢ ቢዝነስማን ምዃን፣ ንሰብ ናማሽካዕካ፣ ንሰብ ናሽካዕካ ቢዝነስ ናገበርካ ገለ ረብሓ ክገብር ክፍትን ምስኦም ክዕወት ወዲ ሽኡ ክኸውን ኣለካ። እዚ ዳ ኣብ ደምናን ዓጽምናን ኣሎ ናይ ኤርትራውያን። ብዙሓት ኤርትራውያን ከምኡ ኢና፣ በላሓት ኢና፣ ሰብ ምሽካዕ ንፉዓት ኢና። ግን ቅድሚ ኣምላኽ ሽዑ ክሰዓር ኣለኹ። ወይ ኸዓ ነዚ ሃገር ገዲፍካ ናብ ዓድኻ ምኻድ። ግን ብስክሌት ቁሩብ ተማሂርካ ርእሲ ገለ ሒዝካ ፍልጠት ሒዝካ ገለ ኣብዝኻ ነቲ ሰብ ጠርኒፍካ ማለት ነቲ መንእሰይ ኣኪብካ ከም ሓደ ሓይሊ ጌርካ ገንዘብ ሒዝካ ፋይናንሻል ፓወር ሒዝካ ፍልጠት ሒዝካ ምስ ንሕዋትካ ብሓንሳብ ኮይንካ 50 ንዓይ እሁላት እዮም። ብናተይ ርእይቶ 50 ኤርትራውያን ብሓንሳብ ናይ ብሓቂ ከምዚ ኢሎም ሰርሕ ተኮይኖም 50 ሓደ ክልተ ዓመት ብሓንሳብ ቃሳቐሱ ተኮይኖም እብለኩም ኣለኹ ብልቢ እዞም 50 ሃገር መንግስቲ ከፍርስ ክእል እዮም፣ መንግስቲ ኸዓ ክሰርሕ ክእል እዮም፣ ደጊሞም ኩሉ ክገብር ክእል እዮም። 50 ሓደ ኔትወርክ ተሰሪሖም ካብኡ ንላዕሊ ክኸውን ክእል እዮም ኣሽሓት። ግን እቲኦም ቀንዲ ከም ሓደ እንታይ ሽሙ ዝሰርሑ፣ ከም ሓደ ነብሲ፣ ከም ማይ ብሓንሳብ ከምዚ ካብ ናብዚ ዳፍኦም ኣብ ኩሉ ቅርፂ ኣትዉ ዝክእሉ፣ በቃ ሓደ ርእሲ ዘለዎም፣ ሓደ ሓሳብ፣ ዘይግድስ ኣይናይ ኣውረጃ፣ ኣይናይ ዓሌት፣ ኣይናይ ሃይማኖት፣ ጥራሕ ኤርትራውነት ብልዕሊ ኩሉ ርእይዎ፣ ሕግን ፍትሕን ቅኑዕ መገዲ ሓንሳብ ብሓንሳብ ዝሰርሑ እንተይኖም ብናተይ ርእይቶ ብዙሕ ለውጢ ከምጽእ ክእል እዮም ንነብሶም፣ ከዓ ንሓንቲ ምልእቲ ሃገር። ስለዚ እዚ ናተይ ቀንዲ ዕላማ ክነግረኩም፣ ኣነ እቶም 50 ንፉዓት፣ እቶም 50 በላሓት እየ ደሊ ዘለኹ ኣለዉ። ዳርጋ ምስ 30 40 መንእሰይ ጽቡቕ ርክብ ኣለኒ። ንዓይ ብጣዕሚ ደስ ዝበሉኒ በቲ ናቶም ርእሶም፣ ዘይገድስ ኣማን ኣዋልድ ኣወዳት ኩሉ ተዓዲሙ እዩ። እቶም ያንግስተር ንፉዓት 50 ተኣኪብና ተጠርኒፍና ገለ ዓቢ ክሰርሕ ክልና ብለኩም ኣለኹ። ሓደ ዓቢ ዓቢ ኔትወርክ፣ ሓደ ዓቢ ዓቢ ሓይሊ፣ ፓወር ፎርስ ነዛ ምልእቲ ዓለም ከሪኣ እንታይ እዩ ኤርትራዊ ማለት። ተረዲኩም? ኒፕሲ ሃስል ኣርዩና እዩ ኦልሬዲ። እሱ ህጂ ምስ ኤርትራውያን ዝሰርሕ ኣይነበረን፣ ብዙሕ ጥራሕ ምስ ንሕዋቱ። ሓደ ሓዉ ናቱ ኣሎ፣ እሶም ፍርቂ ኤርትራውያን እዮም ብኣቦም ማለት። ሃይሩ ሓደ ሓዎም ሃምሶም ነይሩ፣ እሱ ሙሉእ ኤርትራዊ ነይሩ። ሽሙ ረሲዐ ግን ክርእይዎም ኣብ ታሪክ። ሰለስተ ምስ ኣቦኡ፣ እሱ ጥራሕ ምስ ናቱ ስድራ ይሰርሕ ነይሩ። ከመይ ባወን ገይርዎ ረእይዎ ባዕልኩም፣ ከመይ ቢልድ ገይርዎ እቲ ናቱ ኤምፓየር። ኣበይ ጀሚሩ፣ ኩሉ እቲ ናቱ ኣካይዳ ረእይዎ፣ ካብኡ ተምሃሩ። እሱ እዩ እቲ ናትና ቀንዲ መርገጽ ክኸውን ዘለዎ፣ እቲ ኣካይዳ ናይ ኒፕሲ ሃስል። ተረዲኩም? ኣብታ ዱካን እሱ ኣቶ ብክራይ ገዚእዋ። መጀመርታ ከፍል ነይሩ ሬንት ነታ ዱካን። ኣብ መጨረሻ ነታ ዱካን ገዚእዋ፣ ነታ ኩላ እታ ዱካን ማለት። ብድሕሪኡ ኸዓ ነታ ኩላ ገዛ እዩ ገዚእዋ። ኣብታ ኣሜሪካ ሎስ ኣንጀለስ። ሕተተሉ እቲ ናቱ ታሪክ። ከምኡ እዩ ኦነርሺፕ። ንባዕልኻ ምግዛእ፣ ንባዕልኻ ምሓስ፣ ነቲ ሰራሕተኛ ናትካ ኸዓ ወዲ ዓድኻ ምግባር። ተረዲኩም? ሓደ ቢዝነስ ገብር ኤርትራውያን ናይ ግድን እቶም ምስኡ ዝሰርሑ ዘለዉ ኩሎም ኤርትራውያን ክኸውን ኣለዎም። ኩሎም። ኣሎ ኣብዚ ምሉእ ዓለም ተሪእናዮ፣ ብፍላይ ኣብዚ ስደት ኤርትራዊ ኣብ ኩሉ ዓይነት ዝተፈላለየ ስራሕ ዘሎ ወይ ትምህርቲ ላዕሊ ደረጃ ዝወድአ ኤርትራዊ ክረክብ ኢኻ። ናይ ኢንጂነር ተምሃሮ ኤርትራውያን ክረክብ ኢኻ። ናይ ዶክተር ዝወድኡ ክረክብ ኢኻ። ናይ መምህር ዝወድኡ ክረክብ ኢኻ። ናይ ኩሉ ዝተፈላለየ ዘሎ ናይ ስታዲ ሳብጀክት ወይ ናይ ብትምህርቲ ሳብጀክት ክውድኦ ዝክእል ነገራት ኣሎ ኤርትራዊ ዝፈጸመ እየ። ኩዕሶ ተጻዋታይ ናይ ኣሌክሳንደር ኢሳክ ፕሮፊ ዝወድአ። እቲ ኤርትራዊ ኣሎ፣ እቲ ኣቢሊቲ፣ እቲ ፖሲቢሊቲ፣ እቲ ታለንት ኩሉ ኣለዎ ኣብ ውሽጡ ነገራት ክፍጽም። ንሕና ኤርትራውያን ብቱዓት ኢና እብለኩም ኣለኹ። እዚኦም ኣብ ስደት ምሳይ ዝዓበዩ መብዛሕትኦም ሃማን ደገፍቲ ተኾይኖም፣ እቶም መንእሰይ ኣብዛ ኣነ ሪኦም ዝነበርኩ ምሳይ ዝዓበዩ ኩሎም ላዕሊ ደረጃ ትምህርቲ ዝወድኡ እዮም። ዩኒቨርሲቲ ዝኣተዉ። ኣነ ንባዕለይ ኣብቲ ናተይ ገዛይ ኣርባዕተ፣ ንሕና ኣርባዕተ ቆልዑት ኢና። ኩላትና ኣርባዕቴና ትምህርቲ ላዕሊ ደረጃ ወዲእና ናይ ዩኒቨርሲቲ መእተዊ ኣለና። ክልተ ናተይ ኣሕዋተይ ዳርጋ ወዲኦም ኣለዉ። ኣነ ንባዕለይ ኣብ ሳልሳይ ሴሜስተር ኣለኹ። ተዓንቂፈ ኣብ እስሪ ቤት ነይረ 3 ዓመት ነይረኩም። ኣብኡ ንእሽቶ ቬኬሽን ገይረ። ከምዚ ሆሊደይስ ክርእይዎ ኣለኩም። ተረዲኩም? ነቲ ናተይ ምዕባለ ከድልየኒ ነይሩ፣ ንዓይ ንኣብርሃም ማለት። ኣነ ባዕለይ ሃማን ኣብኡ ክኣቱ ደልየ ነይረ። እቲ ስኻ ዝሓስቦ ኸ ኣብቲ ናትካ ህይወት ባዕሉ ኸ ክመጻካ። ኣነ ንባዕለይ ከምኡ ስምዒት ነይሩኒ፣ ክርእዮ ደልየ ነይረ እቲ እስሪ ቤት። ሓቂ ክነግረኩም። ስምታይ ናይ ብሓቂ ከምዚ ዓቢ ነገራት ክፍጽም ተደሊኻ፣ ናይ ግድን እቲ እስሪ ቤት ሃማን ክርእዮ ከም ኮሌጅ እዩ። መልከም ኤክስ ተኣሲሩ ነይሩ፣ ኔልሰን ማንዴላ ተኣሲሩ ነይሩ። ተረዲእኩም? እዚ ከም ኮሌጅ ንባዕሉ ኣብኡ ከድካ ብዙሕ ኣመሃር። ኣብኡ ኣነ ብዙሕ ተማሂረ። ኣብ ደገ ኣብዚ 3 ዓመታት ክመሃሮ ዘይምከኣልኩ ነገራት። ብተፈላለየ ዓሌት ኣብዚ ዓለም ዘሎ ተፈላለየ ሃገራት ከማና ዓይነት ጸገም ዝነበሮም ሃገራት ከም ኮሶቮ ኣልባንያ ተሪኢኻያ። ከማና ሃማን ነዊሕ ናይ ናጽነት ቃልሲ ዝገበረት ሃገር እያ። ረዲኩም? ብዙሕ ነገራት የመሃር ነይረ። ሕጂ ኣብኡ ተኣትየ ኣብቲ ማእሰርቲ ኤርትራዊ እየ ኣነ። ኣብኡ ከይደ እቶም ፈለማ ኣነ ዝደልዮም ሰባት ኤርትራውያን እዮም። ስለ ኣብኡ ዘሎ ሰብ ኣይፈልጦን፣ ኣብቲ ዓሌት እዩ ሰብ ማእከል ኣብኡ። ኤርትራዊ ናብ ኤርትራዊ ከይድ፣ ዓረብ ናብ ዓረብ ከይድ፣ ኣልጀር ተኮይኑ፣ ኣልጌርያ ተኮይኑ ሃገሩ ናብ ኣልጌርያ ይከይድ። የለውን ተኮይኖም እቶም ብጣኦም ዘለዉ ማሮኮ፣ ቱኒስ ናብኦም ይሕወስ። ተረዲእኩም? እቶም ኣልባና ኣብ ኣልባና ከዱ። የለን ተኮይኑ ኮሶቮ ኣሎ ኣልባንያ። የለን ተኮይኑ ቦዝኒያ። ተረዲእኩም? እዚ ፈልጥዎ ኣለኩም። ኣይናይ ሃገር ምስ ኣይናይ ሃገር ጎረቤት እያ። ኣይናይ ምስ ኣይናይ ኮኦፐሬሽን ገብር። ተረዲእኩም? እዚ እቲ ነገር። ኣብቶም ኮሶቮ ኣልባና ከምኡ ከማና ነዊሕ ግዜ ቃልሲ ነይርዎም ናብዚ ስደት ሕጂ እሶም ብሓንሳብ እዮም። ስምታይ እቲ ናቶም ጸላኢ ሓደ እዩ። እቲ ዓቢ ኤምፓየር ናይ ሰርቢያ። ግን ኣባና ኤርትራ እቲ ጸገም እንታይ እዩ? ኣብዚ ሕና ስምታይ ብሓንሳብ የለና። እቲ ጸገም ትግራይ እዩ። ኢትዮጵያ ሆነን ትግራይ እዩ። ክነገረኩም ስምታይ። እቶም ኣብዚ ዝመፁ ዘለዉ ክልተ ግሩፕ ኣለዉ። እቶም ተጋሩ፣ እቶም ወያነ ስለ ምሳና ተቃለሱ፣ ብሓንሳብ ስለ ንሕና ተዋጋኢና፣ ነታ ኣንጻር ደርጊ ሓደ ጸላኢ ነይሩና ብሓንሳብ ስዒርናዮ። ሕጂ ኣብቲ መንጎ ኤርትራውያን ኣብዚ ዘሎ ክልተ ግሩፕ ኣለዉ። እቶም ሓደ እንታይ ይብሉ? ወያነ ምሳና ተቃሊሶም ተጋሩ ክቡራት ኣሕዋትና ጎረቤትና እዮም። እቶም ካልኦት እቶም ብፍላይ ደገፍቲ ዝኾኑ ኢን ጀነራል እንታይ ይብሉ? እዞም ዓጋመ እዮም፣ እዞም ጥፍኣት እዮም፣ እዞም ንዓና ከጥፍኡና እዮም ደልዮም ዘለዉ፣ እዞም ካብ ሸይጣን ዝመፁ ሰባት እዮም ኢሎም ከምኡ እዮም ይጓዓዙ። ሕጂ በዚ ሃማ እቲ ሰብ መዓል ኣሎ። ሕጂ ተጋሩ ኣብዚ ሃለዉ ብዙሓት ኣነ ዝፈልጦም ሃ ምሳይ ዝዓበዩ ተጋሩ ኣለዉ ስድራ ቤት። ተረዲእኩም? እሶም ሃ ኣብዚ ተከባቢሮም እዮም ምሳና ነብር ነይሮም። ከም ንሕዋት ኢና ንሕና። ከምቲ በልኩም ኣብቲ እስሪ ቤት ሃ ከምኡ እዩ። የለን እንተኾይኑ ኤርትራዊ እቲ ኔክስት ንዓይ ቀርበኒ ትግራዋይ እዩ። ብቋንቋ ብኩሉ ባህሊ ብገለ እሱ እዩ ንዓይ ቀርበኒ። ናብኡ እያ ንሕወስ። ተጋሩ የለውን እንተኾይኖም እቶም ኣምሓራ ይመፁ። በቃ ብሓበሻ ንሕና ኢና ቀራብ። እሶም የለውን እንተኾይኖም ሃ ከምኡ ኢሉ ቅፅል እዩ። ከምኡ እዩ እቲ ሲስተም ኣብዚ ዓለም። ሕጂ ኣብዚ ስደት ግን እዚኦም ተጋሩ ሸይጣን እዮም ኢሎም ዝዛረቡ ዘለዉ ሰባት ንበይኖም ተርፉ። እቶም ኤርትራውያን ኣክሰፕት ገብርዎ ነዚ ፌክት። እቶም ተጋሩ ካብ ቀደም ተተሓዘ ሕውነት ሓደ መበገሶ ምስ ትግርኛ ሕብረተሰብ፣ ትግሪ ሕብረተሰብ ብፍላይ ዘለዎ ኣብ ኤርትራ እሶም ሃ ምስቶም ተጋሩ ቀራረቡ። ንሕና ትግርኛ ኢና ዛረብ ኩላትና። ንኩላትና ምዕባለ ኣሎ፣ ለውጢ ኣሎ። ኢኮኖሚካል ተሓሲብካዮ ኣብዚ ብሓንሳብ ተሓቢርና ክሰርሕ ክና ሓደ ቋንቋ ኣለና። ርዳእኩም ኣሎ ንሕዋተይ። እዚ ንዓና ክርዳእና ዘለዎ። ንሕና ኣብ ስደት ኣለና፣ ኣብ ኤርትራ የለናን። እቲ ጸገማት ናይ ኤርትራ ናይ ኢትዮጵያ ናብዚ ከምጾ የብልናን። ትራንስፈር ናብዚ ክገብሮ የብልናን። ግረፍዎ ነዚ ከምዚ ዓይነት ኣካይዳ እዚ ኣይሰርሕን ኣይዓይን እዩ። ርዳእኩም ኣሎ። እዚ ኣነ ብለኩም ደልየ ዘለኹ። ንሕና ኣብዚ ኮይንና ነዚ ኣብዚ ዘሎ ኩነታት ክሓስበሉ ክእል ኣለና። ከመይ ጌርና ንሕና ኣብዚ ክምዕብል ክእል፣ ከመይ ጌርና ንሕና ኣብዚ ክነፍዕ ክእል፣ ከመይ ጌርና ንሕና ኣብዚ ክተብዕ ክእል መጠን እንታይ ንዓና ኣዋፃና? ረዲኩም? ኣነ ትግርኛ እየ ምሳኹም ዛረብ ዘለኹ። ኣነ ኣብ ጀርመን ተወሊደ ዓብየ ብለኩም ኣለኹ። ጀርመን ፐርፌክት ይዛረብ። ፐርፌክት። ምስ ኩሎም ጀርመናዊ ኣነ ናቶም ጀርመን እየ ዛረብ። ነቶም ቢሮክራት ጀርመን ክዛረብ ክእል እየ። ነቶም ናይ ጽርግያ ጀርመን ክዛረብ ክእል እየ። ነቶም ክሪሚናል ጀርመን ክዛረብ ክእል እየ። ተማሂረ እየ በቃ። ከምኡ ሃስኩም ናትኩም ትግርኛ ኣስፊሑ እዩ። ካብቲ ናተይ ይገፍሕ፣ ካብቲ ናተይ ይበልጽ። ርዳእኩም ኣሎ። ሕጂ ግን ክጥቀመሉ ክፍትን ኣለኩም። ተሓቢርካ ምስራሕ ናይ ግድን እዩ ዓወት ከምጽእ። በይንኻ ምስራሕ ወላ ሓንቲ ይሕግዘካን እዩ። ኣነ ከምኡ ሓስብ ነይረ ቀደም። በይነይ ሰሪሐ ክዕወት ክእል እየ። ሓሶት። በይነይ ሰሪሐ ወላ ሓንቲ ክገብር ኣይክእልን እየ። በይነይ ጥራሕ ንነብሰይ ክመሃር ክእል እየ፣ ክምዕብል ክእል እየ። ምሳ ነብሰይ ብዙሕ ኣነ ብዙሕ ኣሎ ኤክስቼንጅ ክገብሮ። ንርእሰይ ኣነ ብዙሕ ሓታ ትሬን ገብራ። እዚ ናተይ ውልቃዊ ነገር እዩ። ትሬን ገብራ ናተይ ርእሰይ ማቴማቲክስ ብዙሕ ክሰርሕ ንዓይ ደስ ብለኒ። ብዛዕባ ዩኒቨርስ ሓስብ ደስ ብለኒ። ዝተፈላለዩ ፕላኔትስ ኣብዚ ዓለም ዘሎ፣ ስምታይ ሰብ ተፈጢሩ፣ ኩሉ እዚ ነገራት ኣነ ባዕለይ ፍትሾ ምርምሮ ንዓይ ደስ ብለኒ። ብዛዕባ ሃይማኖት፣ ታሪክ ናይ ሃይማኖት፣ ታሪክ ናይ ዓልየት፣ ከምዚ ነገራት እዚ ናተይ ውልቃዊ ነገር እዩ። እዚ ንስኹም ሃ ከምኡ ነብስኹም ክነፍዕ ክተብዕ ከምኡ ክገብሩ ክእልዎም ክመሃር ክእልዎም። ግን ኣብ ከምዚ ኣብ ደገ ኣብ ጉዳይ ሃገር ብፍላይ ናይ ኤርትራ ንበይንኻ ምዃን ጌጋ እዩ። ጥራሕ ምስቲ ናትካ ሓሳብ ዘለዎ ሰብ ሃ ምዃን ጌጋ እዩ። ኤርትራዊ ተኾይና ንሕና ኩላትና ከም ሓደ ነብሲ ከም ሓደ ሕብረተሰብ ሃ ብሓንሳብ ክሰርሕ ክፍትን ኣለና። እዚ እቲ ናተይ ቀንዲ መልእኽቲ ንሎማዓንቲ ነዚ በዓል ናጽነት። ክቡራት ኣሕዋተይ ኣብ ሙሉእ ዓለም ዘለኹም፣ ከም ኩሉ ግዜ ኣነ ኣብቲ ጉዳይ ናይ ሃገረይ ተጠርኒፈ ኣለኹ፣ ነጊረኩም እየ። ምስ ኣቦይ ተወዳዲረ ኣለኹ። ንዑ ኢለ ኣነ ሕጂ እንታይ ናተይ ዕላማ ካብ ኣቦይ ንላዕሊ ለውጢ ከምጽእ ነታ ሃገር ካብቶም ኣቦታት ጀነራል ስምታይ እቲ ውፅኢት ተሪእናዮ ነቶም ደንበ ፍትሒ ነዊሕ ዘገበሩ ኣብዚ ስደት ቁሩብ እዩ። ብዘይ ጸርፈኩም ማለት ተረዲኩም። ንዓና ሕጂ ኣነ ተቃዋማይ እየ። ተቃዋማይ ኮይንና ዓደይ ክኣቱ ክእል የለኹን። ተረዲኩም። እንታይ ኣምፂኹም ለይ ንዓይ ለውጢ ሕጂ ንስኹም ኣብዚ ነዊሕ ዘለኹም ደንበ ፍትሒ ኩላትኩም እስካብ ሎማዓንቲ ዘለኹም ምንቅስቃስ ውድባት ኩሎም እንታይ ለውጢ ንዓይ ኣምፂኹም ለይ ሕጂ ከም ኣብርሃም መጠን ስምታይ ኣነ ምሳኹም ጥርነፍ ናብ ኣይናይ ውድብ ኣነ ክኣቱ መን ንዓይ ክሕግዘኒ ይክእል? ኣነ ናብ ዓደይ ኣትየ መሬተይ ክወስድ ደልየ ኣለኹ ወይ ክሪኦ ደልየ ኣለኹ፣ ቤተሰብ ክረኽቦም ደልየ ኣለኹ። ኣነ መን ንዓይ ክሕግዘኒ ይክእል? ብዘይ ምድጋፍ፣ ብዘይ 2% ምኽፋል ክኣቱ ደልየ ኣለኹ። መን ክሕግዘኒ ይክእል? ንዓይ ንገሩኒ። የለን። እዚ እቲ ጸገም። እዞም ሕጂ ኣብዚ ኮይንኩም ምንቅስቃስ ዘለኩም፣ ውድብ ዘለኩም፣ ከምዚ እንትዒ እዚ ባይቶ ይኣክል፣ እዚ ቤይ ኤርያ ገለ ዝበሃሉ፣ እዚኦም፣ ኩሎም እዚኦም ናይ ዜናታት ዘለዉ በዓል ኣሰና፣ ምስትያት ቤትና፣ ፋኑስ፣ መዓት እዮም። እዚ ፋልስ ፋልስ፣ ጄ ስቱድዮ፣ ፍናን ኤፕ፣ እዞም ዋን ኔሽን፣ ብሩኽ መጻኢ፣ ብዙሓት ኩሉ ዘሎ ነገራት፣ እዚ ኤሪሳት፣ እንታይ እዮም ንስኹም ገብር ዘለኹም ኣብዚ ጉዳይ ናይ ኤርትራ? ንዓይ እስካብ ሎማዓንቲ ኣይተረዳኣንን። ብዘይ ምጽራፍ ክንዕቀኩም ከማን የደልን። እንታይ እቲ ናትኩም ቀንዲ ዕላማ ንዓይ ርዳእኒ የለን። ብሓቂ ብልቢ ብለኩም፣ እንታይ እቲ ናትኩም ቀንዲ ዕላማ? እንታይ ኢኹም ንስኹም ንዓና መንእሰይ ክገብሩልና ደሊኹም ዘለኹም? ንዓይ ርዳእኒ የለን። እቲ ናትኩም ቪድዮታት ተሰሚዐ ንዓይ እንታይ ይምህረኒ? እቲ ምናልባት ቁሩብ ናይ ታሪክ ነገራት ክመሃር ክእል እቲ ቪድዮታት ተሰሚዐ ናትኩም ከምዚ። ግን ብፍልጠት ገለ ቁሩብ ፍልጠት ክውስኽ ክእል እየ ብዛዕባ ኤርትራ ከምዚ፣ ከም ኣነ ጃ ናብ ስደት ወይ እቶም መንእሰይ ግን ካብ ኤርትራ ናብዚ ዝመፁ ኩሉ ፈልጦ እዮም ኦልሬዲ እቲ ብዙሕ ነገራት። ንዖም እንታይ ክሕግዞም እቲ ናትኩም ቪድዮታት? ርዳእኩም ኣሎ። ኣነ ንዕኹም ክንዕቀኩም ኣይደልኒ፣ ክፀረፈኩም ኣይደልኒ። ኣነ ጥራሕ ሓተኩም ኣለኹ። እንታይ እቲ ናትኩም ቀንዲ ዕላማ? ኩላትኩም ዛረብ ተኮይንኩም መዓልታዊ መፂኹም ላይፍ፣ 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 ላይፍ ብዙሕ ቪድዮታት ዝርግሕ ተኮይንኩም እንታይ እቲ ውፂት? እንታይ እዮም ደሊ ዘለኹም? ነቲ ሰብ ጥራሕም ርብሽዎም ዘለኹም ብሓፂሩ። እቲ ሰብ ርበሽ እዩ ዘሎ። ኣነ ተርእየ እቶም ላይፍ ዛረቡ ዘለዉ ሰባት፣ እቶም ኣብ ምንቅስቃስ ተጠርኒፎም ዘለዉ ሰባት፣ እቶም እዚ ኩሉ እዚ ናይ ኦንላይን ሴክተር ኣብኡ ብዙሕ ሰርሑ ዘለዉ ሰባት ኩሎም ዓበይቲ እዮም። መንእሰይ የለን። ግን ንሓንቲ ሃገር እቲ ናታ ደም፣ እቲ ናታ መጻኢ እቲ መንእሰይ እዩ። ስምታይ እቲ መንእሰይ ይስማዕ የለን። ስምታይ እቲ መንእሰይ ይዛረብ የለን ንባዕሉ። እስኪ ነታ ነብስኩም ሓቲትኩማ፣ እስኩም መጺኹም ዛረብ ዘለኹም ኣብዚ ላይፋት ኩሉ፣ ኩሉም ዓበይቲ ኢኹም። በቃ ቁሩብ ስሒትካ ሃ መንእሰይ ርኢ፣ ስሒትካ ኣብ ገለ ዕደም ተኮይኑ ከምዚ። ግን እቶም ዓበይቲ እስኩም መጺኹም ዛረብ ዘለኹም እንታይ ጥቕሚ ኣለዎ እቲ ናትኩም ዛረባ? እስኹም ዓቢኹም ሁም ጸረፈኩም ኣነ ይደልነ፣ ኣነ ክብሪ ኣለኒ ካብ ዓበይቲ ሰባት። ኣቦይን ኣደይን ናተይ ውላደይ ብጣዕሚ ክብሪ ኣለኒ ብልዕሊኦም። ንዖም ሃማ ሞተሎም እየ ደሊ፣ ተረዲእኩም? ቅድሚኦም ኣነ መውት ደሊ። ስምታይ ሶም ተሞይቶም ንዓይ እቲ ናተይ ህይወት ሴንስለስ እዩ። ኣባሓጎይ ክረኽቦ እየ ኣነ ጽዕር ዘለኹ፣ ዓባየይ ክረኽባ እየ ጽዕር ዘለኹ፣ መይቲ ክፈልጡ ኣለዉ፣ ኣብ ህይወቶም ኣብ ውሽጢ ሃገር ኣለዉ፣ ክረኽቦም ደሊ ኣለኹ። ስለዚ ኣነ ክብሪ ኣለኒ ዓበይቲ። ግን እስኹም እንታይ ኢኹም ንዓና ሕግዙና ዘለኹም? ንዓይ እስካብ ሎማዓንቲ ኣይተረድኣንን። ንዓኹም ሰሚዐ ኣነ እንታይ ንዓይ ውፂት፣ እንታይ ረብሓ ኣለኒ ንዓይ የርድኣኒ የለን። ኣበይ ኣነ ተጠርኒፈ ምሳኹም እንታይ ኣብቲ ናተይ ኣካይዳ ክሕግዘኒ ክእል ነገር ኣሎ? ወላ ሓንቲ ኤርትራ ክመጽሕ ኣይክእልን እየ። ስድራ ክረኽቦም ክእል የለኹን። ወላ ሓንቲ ክሕግዙኒ ኣይክእልን እዮም። ስሙ ኣብቲ ናተይ ደልዮ ዘለኹ ነገራት። ሕጂ ንምንታይ ኣነ ምሳኹም ጥርነፍ? ስንታይ ኣነ ንዓኹም ገንዘብ ክበኩም ወይ ገለ ዶኔሽን ክበኩም ኣለዉ። ኣነ ሪኦም ብዶኔሽን መጺኹም ዶኔሽን ዛረቡ። ንሕና ዶኔሽን ደሊና ገንዘብ ገለ ሃቡና ከምዚ፣ ከምዚ፣ ከምዚ። እንታይ እዩ እዚ? ኣነ ግረም ሽዑ እንታይ መጺኡ ዝብል ገንዘብ ሓትት ኣሎ። ንሕና ለውጢ ኢና ደሊ ዘለና ንኤርትራ። ገንዘብ ሆና ንዓኻ ክበካ ደሊና ዘለና ወዲ ሓውበይ። እዚ ንዓይ ርድኣኒ ዘየሎ። ዳእም ሲዳ ንዓኻ ገንዘብ ክበካ። እዞም ዶኔሽን ሓቱ ዘለኹም ንምንታይ ዶኔሽን ክበካ ንዓኻ? እንታይ ጌርካለይ ንዓይ ስኻ? ሓሳብ ኣገልጽ ዘለኻ ኣነ ሃመጺ ሓሳብ ገልጽ ኣለኹ። በቃ ብኤርትራ ጭብጢ የለን፣ ፍልጠት የለን፣ መጽሓፍ ትጸሓፊ ብዛዕባ ኤርትራ የለን። እንታይ መጺኻ ስኻ ንዓይ ክምህረኒ ክብል? እቲ ናትካ ሓሳብ ገልጽ ኣለኻ ብዛዕባ ፖለቲካ ናይ ኤርትራ። ኣነ ሃክኡ መጺ ናተይ ገልጽ ኣለኹ። ኣለኹ ምዝሃ። እንታይ ኣሎ ትፍሊ? እንታይ ኣነ ገንዘብ ክበካ ሚእቲ ስኻ ክዓቢ ወይ ክረብሕ? እቲ ገንዘብ ወሲድካ እንታይ ክበልዓሉ ሃ? ክሰትየሉ ሃ? ክዳውንቲ ገዝኣሉ ሃ? ገዛ ገዝኣሉ ሃ? እንታይ ገብረሉ ሃ ነቲ ገንዘብ ወሲድካ? ገንዘብ ወሲድካ፣ ገንዘብ ሕማም እዩ። ንዓይ ገንዘብ ክሓትኒ ብካ ሓንቲ ውድብ ወይ ሓደ ከምዚ ምንቅስቃስ ወይ ሓደ ናይ ቴሌቪዥን ናይ ዜና ንዓይ ገንዘብ ተሓቲቱኒ እዩ። ንዓይ ተይለ ማለት ንኩሉ ህዝቢ ኤርትራ፣ ንኩሉ መንእሰይ ብፍላይ ኣነ ከም ኩሉ እየ ዛረብ ዘለኹ ኤርትራዊ ተጠንቀ እብለካ ኣለኹ። ገንዘብ ምኽፋል የለን። እንታይ ገንዘብ ክህቦ የድለካኒ? ንዑ ገንዘብ ክህቦ፣ ንወላ ሓደ ገንዘብ ክህቦ የድለካኒ ኣብዚ ጉዳይ ናይ ኤርትራ። እዚ ደንበ ፍትሒ ንረብሓ ሆነን። እዚ ዩቲዩብ ተኸፊላትካ ዩቲዩብ፣ ኣነ ኣብ ዩቲዩብ ኣለኹ ሓንቲ ሳንቲም እስካብ ጀረኸብኩን። ግዜ የድለካ እዩ እስካብ ክበዝሕ። ግን እቶም 90 ሰብስክራይበር ዘለዎ 90,000፣ 100,000፣ ከም ምስያት ቤትና፣ ከም ኣሰና፣ ከም ፋኑ፣ እዞም ዓበይቲ እሶም ረብሕ እዮም። ከም ስራሕ እዮም ገብርዎ። ጸገም የብሉን። ዩቲዩብ ይከፍሎም ዘሎ። ስሙም ክንከፍልዎ ዘለኹም። እዚ ነቲ ሶም ገብርዎ፣ ነቲ ግዜ ትፍእዎ ዘለዉ፣ ነቲ ስራሕ ኣብኡ፣ ነቲ ቪድዮ ምስራሕ፣ ነቲ ዛረብዎ ጌጋ ክዛረብ ክልሃ፣ ደጊምካ ክቀድሓ ኣለካ፣ እታ ቪድዮ ስራሕ ኣለዎ፣ ብኡ ክፈል ክልሃ። ጸገም የብሉ፣ ዩቲዩብ ኢኻ ከፍሎ ዘሎ። እዚ ጸገም ግን ሓደ ንዓኻ ፕራይቬት ተሓቲቱካ ገንዘብ ዶኔሽን ሃበኒ፣ ወላ ሓንቲ ክህቦ የብልካን። ቤተሰብካ ተኮይኑ፣ ኦኬ፣ ሃቦ፣ ከም ቤተሰብ መጠን። ግን ከምዚ ኢሉ ሓተካ ተኮይኑ፣ ዶኔሽን ንዓና ሃበና፣ ነቲ ናትና ቻነል፣ ከምዚ፣ ወላ ሓንቲ ክህቦ የብልካን። ንሕዋተይ፣ ይብለኩም ኣለኹ ኣነ። እዚ ንዓይ ገርመኒ ዘሎ። እዚ ደንበ ፍትሒ፣ እንታይ ዓይነት ደንበ ፍትሒ? እንታይ እቲ ናቱ ዕላማ? እንታይ ይደሊ ዘሎ? ከመይ ገይሩ ሃ ነቲ መንእሰይ ክጥርንፎ ደሊ ኣሎ? መንእሰይ ሪኦም የለኹም፣ መንእሰይ ሰምዖም የለኹን። ኣብዚ ጉዳይ ናይ ኤርትራ መንእሰይ ሰምዕ የለኹን፣ ሪኦ የለኹን። እቶም መንእሰይ ኣነ ሰምዖም ዘለኹ ኣብ ጽርግያ ይረኽቦም። ኣብ ደገ ይረኽቦም፣ ኣብ ናይ ኩዕሶ ሜዳ ረኽቦም፣ ኣብ ሲቲ፣ ኣብቲ ከተማ ረኽቦም፣ ኣብ ናይ መግቢ ረኽቦም፣ ኣብ ኣብ ደገ ይረኽቦም ብሓፂሩ። ኣብዚ ኦንላይን ዘለዉ መንእሰይ ወላ ሓንቲ ዛረብ የለውን፣ ወላ ሓንቲ ገብር የለውን። እቶም ዛረብ ዘለዉ ኣብዚ ኩሎም ዓበይቲ እዮም። ኣነ ፀገም የብለይን ምሳኹም ዓበይቲ፣ ንሕዋተይ ኣቦታት፣ ኣዴታት፣ ዓያተይ፣ ንሕዋተይ፣ ደመይ፣ ዓፅመይ ኢኹም። ኩሉ ፅቡቅ፣ ኩሉ ሕራይ፣ ኩሉ ኣቦስቶ። ግን ማለተይ ንዓና መንእሰይ ዕድል ሃቡና ክዛረብ። መፂና ንሕና ምሳኹም ኣብ ጣውላ ክቀርብ፣ እቲ ናትና ሓሳብና ክገልፀልኩም። ሰምታይ 30፣ 40፣ 50 ዓመት እስኹም ዛረብ ኣለኹም፣ ክትፅዕር ኣለኹም፣ ክትገብር ኣለኹም፣ እቲ ውፅኢት ንሪኦ ኣለና ወላ ሓንቲ። ብትሕቲ ሕንፃፅ ናብቲ ሎጂክ ተመሊስና፣ ሕጂ ኸዓ ኣነ ብሎጂክ እየ ብዘይ ስምዒት። ሕንፃፅ ተገርና፣ ሕሳብ ተገርና፣ እቲ ውፅኢት ናይዚ 30፣ 40፣ 50 ዓመት ባዕልኹም ፈልጥዎም። ወላ ሓንቲ ኢሳያስ መርሕ ኣሎ ስቲል ከም ቀደሙ። ኤርትራ ተፈጢራ 29 ዓመት ኣላ። ኢሳያስ መርሕ ኣሎ ከም ቀደሙ። እቶም እሱ ዘለዉ ኣብ ጎኑ ከዓ ኩሎም ሓደ እዮም። በዓል የማነ ማንኪ ወይ የማነ ገብራብ እንድዒ ሽሙ ልክዕ ኣይፈልጦን እየ። እዚ ቅሻ እዚኦም ምስ ሕጂ የማህሮም ዘለኹ እዚኦም ሰባት ግን ማለተይ ኣብኡ ኣለዉ ስቲል ኣብ ጎኑ። ወላ ሓንቲ፣ ወላ ሓደ ፈረሰን ወላ ሓደ ተቀየረን፣ ሓድሽ ውድብ ኣይተፈጠረን። እዚኦም ውድባት ኣብዚ ዘለዋ፣ እዚ ምንቅስቃስ ኣብዚ ዘለዋ ኣብ ውሽጢ ሃገር የለዋን። ሓንቲ ውድብ ንዓይ ውድብ ቁፅር ኣብቲ ውሽጢ ሃገር ትሰርሕ ተኮይና፣ ተመዝጊባ ተኮይና። እዘን ውድባት ኣብዚ ዘለዋ ተመዝጊበን የለዋን። እሰን ኤርትራውያን ውድባት እየን። ወይ እዘን ውድባት ኣብዚ ዘለዋ ሓንቲ ሕቶ ክሓተኩም፣ እንታይ ኢኹም ንስኹም ኤርትራውያን ውድብ ኡዳ ናይቲ ሃገር ዘለኹም ላ ውድብ? ሕጂ ኣሜሪካ ተላ ሕጂ ውድብ እንድዒ ዋን ኔሽን እንድዒ ኣበያ ተፈጢራ? ኣሜሪካ ንበል ፎር ኤግዛምፕል፣ ይቅሬታ ተተጋግየ፣ ዋን ኔሽን ክሓተኩም፣ ኣብ ኣሜሪካ ተፈጢርኩም እስኹም እንታይ እዮም ተመዝጊብኩም? ናይ ኣሜሪካ ውድብ ወይ ናይ ኤርትራ ውድብ? ናይ ኤርትራ ውድብ ተኮይንኩም ኣብ ኤርትራ ኹም ተመዝጊብኩም ክኸውን ዘለኩም ወይ ተጋግየ። ግን ኣነ ኣምንን እየ ንስኹም ኣብ ኤርትራ ተመዝጊብኩም ዘለኹም። ኣብ ኤርትራ ተመዝጊብኩም ኣይኮንኩም እንተኮይንኩም፣ if you are not registered in America, in Eritrea, then you are not a Eritrean ውድብ ፓርቲ። ሽዑ ሓደ ኤርትራ ፓርቲ ይኮንኩምን። ክፀርፈኩም ደልየ ኣለኹም ወይ ብኣኹም ክስሕቅ ንሕዋተይ። ግን ማለተይ እስኹም ሽዑ ሓደ ፊክሽን ናትኩም ንባዕልኹም ከም ውድብ ዝርእይዋ ነገር ኢኹም። ተረዲእኩም? እዘን ውድባት ኣብ ጀርመን ዘለዋ ኩለን ግሪነ፣ SPD፣ CDU፣ ሊንከ፣ FDP ተመዝጊበን እየን። ኣብ ጀርመን መሬት ከም ውድብ ቁፀረን ሰብ ፈልጠኒ ክመርፀን ክእል እዩ ኩሉ። ግን እዘን ውድብ ኣብዚ ደንበ ፍትሒ ዘለዋ ክመርፀን ኣይክእልን። ኣበየን ተመዝጊበን ዘለዋ ኣይፈልጥን። መን እቲ ዋና ናይተን ውድባት ኣይፈልጦን። ኣበይ እቲ ናተን ቦታ ኣይፈልጦን። ኣነ ኣድራሻ ኣለወን እተን ውድባት ኣይፈልጦን። ሕጂ ኣነ ተቃዋማይ እየ። ናበይ ኣነ ጥርነፍ ኣነ ውድብ ክፈልጥ ኣለኒ። ተረዲእኩም እንታይ እብለኩም ኣለኹ? ሕጂ ነዚኦም መንእሰይ ኩላሃትኩም እብለኩም ኣለኹ። ከቢድ እዩ ንዓና። ንዓና መንእሰይ ከቢድ እዩ። ኣብዚ ደንበ ፍትሒ ንሕና ክዕወት በዚ ናይ ሕጂ ኩነታት ተሪእናዮ ወይ በዚ ናይ ሕጂ ደረጃ ከመይ ገርና ንሕና ናይ ብሓቂ ኣበይና ጥርነፍ ምስ መና ንሕና ክሕወስ ንዓና ከቢድ እዩ። ናይ ብሓቂ እብለኩም ኣለኹ። ንዓይ ብፍላይ ከቢድ እዩ፣ ንዓኹም ኣማን ከቢድ እዩ። ስለዚ ኣማን መብዛሕትኡ መንእሰይ ኣብዚ ጉዳይ ናይ ኤርትራ ብዙሕ ዛረብ የለኹምን ኣቱ የለኹምን። ኣነ ሕጂ ንዓይ ደስ ምበለኒ ምስ መንእሰይ ምድዋል ክሓተኩም ናትኩም ሓሳብኩም፣ ግን መፅእ ዘሎ ግዜ ደጊመ ኦንላይን ክመፅእ ይሓስብ ኣለኹ። ሽዑ ኣብኡ ክሓተኩም እየ ንዓኹም ኣማን እቶም መንእሰይ ካልኦት ድልየት ዘለኩም ማለት መፂኹም ንዓይ ክትድውሉለይ ኣብዚ ሽዑ ብላይቭ ነቲ ህዝቢ ክነግርዎ ናትኩም ሓሳብኩም ከምዚ እንታይ እዩ እቲ ፀገማት። ማይ ክሰቲ ሓንሳብ ቁሩብ ፀሚና ኣለና። ሸር ግበሩ ነዚ ቪድዮ። ማይ ያ ንሕዋተይ ይቅሬታ፣ ማይ ፀሚ ማይ ክሰቲ ከይደ። ኣንብቦ ኣለኹ ሰብ ለኒ ደውል ከምዚ መጀመርታ ይቅሬታ ከምቲ በልኩኹም ካልኣይ ሄንዲ ይብለይን። ሕጂ ኣብዚ ሕጂ ግዜ ግን ሪኦ ኣለኹ ሰብ ሰምዓኒ ኣሎ። ኣነ ሃማን ፍቱነ እየ ዘለኹ። ተረዲእኩም? ኣነ ኣብ ስደት ስለተወለድኩ ናይ ትግርኛ ቁሩብ ሕፅረት ክህሉ ክእል እዩ። እዚ ፀገማት ክህሉ ክእል እዩ። ኣነ ክሪኦ ኣለኹ ከመይ እቲ ሰብ እቲ ኣካይዳ ምስቲ ሰብ ተኢልኩም ሃማን ሸር ግበሮ እቲ ቪድዮ ናብቲ ካልኦት ሰባት ክበፅሖም። ንዓይ ዘይፈልጡኒ ኣለዉ ብዙሓት ንዓይ ይፈልጡኒ ይከታተሉኒ። መጀመርታ ሃማን ዓንቶ ይቅሬታ ኣብቲ ፈላማ ሃማን ክብለኩም ደልየ ነይረ። ብዙሓት ኣለዉ ንዓይ ሞራል ዝሃቡኒ። ደዊሎም ቀጽሎ፣ ንፉዕ፣ ንፋዕ፣ በርትዕ፣ ጽቡቅ ገብር ኣለኻ፣ ንፉዕ ዝበሉኒ ብዙሓት ኣለዉ መንእሰይ። ሃማን ኣዴታት፣ ኣቦታት ኣለዉ ሃማን። ግን ማለት ብፍላይ እቶም መንእሰይ ብዙሓት እዮም ኢሎም ንፉዕ ቀጽሎ፣ ጽቡቅ ሰርሕ ኣለኻ፣ ዝቅኑዕ መገዲ ከምዚ ብጣዕሚ የቀነለይ። ንስኹም ንዓይ ደፊእኩምኒ፣ ሓጊዝኩምኒ ነዚ መገዲ ክቅጽሎ ክገብሮ ኸዓ። ኣነ ንባዕለይ ድሌት ነይሩኒ፣ ናተይ መበገሶ ነይሩኒ ፐርሰናሊ። በቲ ናተይ ስድራ ከምቲ በልኩኹም ተቃወምቲ ስለ ዝነበሩ ኩሉ ግዜ ኣነ ኣብቲ መስመር ምስኦም እየ ነይረ። ኣነ ንባዕለይ ኣንጻር ዓመት ስለ ዝኾንኩ ኩሉ ግዜ ኣብ ከምዚ ነገራት ጥርነፍ ፍትን ነይረ ካብ ቀደመይ። ሕጂ ኣብቲ ጉዳይ ናይ ኤርትራ ሃገረይ ስለ ዝኾነ ናይ ግድን ክጽዕር ክፍትን ኣለኒ፣ ክሕግዝ ክፍትን ኣለኒ። ብፍላይ ኣብዚ ናይ ሕጂ ግዜ 27 ዕድመይ ዝመጽእ ዘሎ 9 10 ዓመት ጽቡቅ ገይረ ክሕግዝ ክእል እየ፣ ክሰርሕ ክእል እየ ነታ ሃገረይ። ኣብዚ ኮይነ ወይ ናብኡ ኣትየ መን ፈልጥ፣ እቲ ናተይ መገዲ ኣነ ክፈልጦ ኣይክእልን እየ፣ ኣምላኽ እዩ ጥራሕ ፈልጦ። ግን ኣነ ብዙሕ ስለ ሓስብ፣ ዝተፈላለየ ሓሳባት ካብ ካልእ ሰብ ስለ ዝወስድ፣ ሕጂ እቲ ናተይ ቀንዲ መርገጺ እንታይ ኮይኑ፣ ምስ መንእሰይ ተሓቢርካ ብሓንሳብ ምስራሕ ኣብ ሙሉእ ዓለም ዘሎ ዓበይቲ ሃማን ናይ ግድን ተዓዲሞም እዮም ንዓና ክሕግዙና ብሓሳብ ብፍልጠት። ሃኣ ተደልዮም ምሳና ኣብቲ ናትና ኣካይዳ ብሓንሳብ ክኣቱ ክእሉ እዮም። ግን ንሕና ሓደ ኔትወርክ ክሰርሕ ኣለና። ተረዲእኩም? ንሕና ሓደ ኔትወርክ ነቶም መንእሰይ ክፈጥር ኣለና። እቶም መንእሰይ ኢኮኖሚክሊ፣ ብቢዝነስ ተኾይኑ፣ ብትምህርቲ ተኾይኑ፣ ብስራሕ ተኾይኑ ብሓንሳብ ክሰርሕ ክፍትን ኣለዎም። ብዘይ ፍልልይ ኣብ ምድጋፍን ኣብ ተቃወምትን። ሰምታይ ኣብዚ ስደት ንሕና ኣብዚ ኮይንና ብምድጋፍን ወይ ተቃዋማይ ኮይንና ወላ ሓንቲ ክቅይር ኣይክእልን ኢና። ርኢናዮ ናብቲ ኣቦታትና ነዊሕ ግዜ እዮም ትቃወሙ ዘለዉ። እሶም ሃታ ኣምፂኦም ውፅኢት ንሕና ርኢናዮ ኢና። ብትሕቲ ሕንፃፅ ርኢናዮ ብሎጂክ። ኣብቲ ኣርእስቲ ሎጂክ ተተመሊስና ኣነ ኩሉ ሳዕ ብሎጂክ ኩሉ ክቀርቦ ፍትን። ወላ ሓንቲ ውፅኢት ብዙሕ የለን ኣብ ውሽጢ ሃገር ማለት። ኣብዚ ደገ ክህሉ ክኢሉ እዩ። ዓበይቲ ውድባት ተፈጢረን ክህልዋ ክኢሉ እየን። ዓበይቲ ምንቅስቃስ ክህሉ ክኢሉ እዩ። ብዙሕ ገንዘብ ተኣኪቡ ክኸውን ክኢሉ እዩ። መን ፈልጥ ፌስቲቫል ዝግበር ነይሩ ኣብ ካስል ቀደም ኣነ ዝፈልጦ ሰምዕ ዝነበርኩ ኣቦይ ኮዶን ነይሩ። እዚ ዓብዪ ኣብ ታሽሙ ጀኔቫ ዘሎ ፌስቲቫል ኣብኡ ብዙሕ ገንዘብ ይእከብ። ተረዲእኩም? ሕጂ እዚ ገንዘብ ኣብኡ ዝእከብ ዘሎ ናበይ ይከይድ ኣሎ፣ መን ይወስዶ ዘሎ ንሕና ክፈልጦ ኣይክእልን ኢና። እዚ ናቶም ለውጢ ክኸውን ክኢሉ እዩ፣ ናቶም ረብሓ ኣብዚ ዓመታት እሶም ዝኣከብዎ እሞ ፍልጠት፣ ገንዘብ፣ ርክብ ኣነ ኣይፈልጦን እየ። ግን ኣነ ብውሽጢ ኤርትራ ተርእየ ንሕና ኩላትና እቲ ዕላማ ኣለና፣ ሕግን ፍትሕን ናብ ኤርትራ ከምጽእ እዩ። እሱ እዩ እቲ ናትና ቀንዲ ዕላማ። ኣነ ከምኡ እየ ሓስብ። ስለዚ ኣነ ሃ ከምኡ እየ ደሊ። ንህላ ኣብዛ ኣነ ባዕለይ ጽሒፈ ኣለኹ። ሰምታይ ንዓይ እዚ ከም ታሽሙ እዩ። ኩሉ ግዜ ኣብቲ ርእሰይ መይቲ ክጸንሕ ኣብዚ ተመዝጊቡ ኣሎ ማለት። ሕጂ እዚ ናተይ ቀንዲ መርገጺ ሕግን ፍትሕን እየ ኣነ ደሊ ዘለኹ። ኣብ ኤርትራ ሕግን ፍትሕን ኣሎ ተኾይኑ ሽዑ እቲ ሰብ ኩሉ ሃማን እቶም ኤርትራውያን ኣስላም፣ እቶም ዝተፈላለዩ ብሄራት፣ ንኣሽቱ ብሄራት ዕድል ክመፀን ክኢሉ፣ ክመርሓ ክኢሉ እየን። ፕሬዚደንት ሃማን ካብአን ክመፅእ ክኢሉ እዩ። ርዳእኩም ኣሎ። እዚ ኤርትራ ንኤርትራውያን፣ እዚ ማለት ኤርትራ ንኤርትራውያን። ተረዲእኩም? ከምዚ ኣካይዳ እዩ ኤርትራ ንኤርትራውያን። ሕግን ፍትሕን ከምፅእ ተኾይንካ ኣብ ሓደ ሃገር፣ ዴሞክራሲ፣ ሽዑ እቲ ንእሽቶ ሃማን፣ እቲ ሃገረሰብ ሃማን ንባዕሉ ሓደ ድምፂ ኣለዎ። ክዛረብ ክኢሉ እዩ። እቲ ናቱ ድምፂ ሃማን ሓይሊ ኣለዎ ሽዑ። ሕግን ፍትሕን ግን የለን ተኾይኑ፣ ከምዚ ንሕና ዘለናሉ ሕጂ ሞናርኪ ተኾይኑ፣ ሓደ ንጉስ ጥራሕ መርሕ ተኾይኑ፣ በቃ እዚ ንጉስ ድላይ ይገብር፣ እቲ ሰብ ወይ ድጉፎ ወይ ኣንጻሩ ኸውን። እዚ ናይ ቀደም ድሑር ነገር እዩ። ተረዲእኩም? እዚ ድጋፍ፣ ምድጋፍ ወይ ተቃዋማይ ምዃን ከምዚ ኣባና ዘሎ ተኣምር እዩ። እዚ የለን ኣብ ጀርመን ሕጂ ከምኡ የለን። ምድጋፍ ከም ስምታይ ዝተፈላለዩ ውድባት ስለ ዘሎ ኣሎ። ናብቲ ሕጂ እታ ፕሬዚደንት፣ እታ ቡንደስካንስለርን ኣብ ጀርመን ኣንገላ ሜርክል እያ። እሳ ንባዕላ CDU እያ። ሕጂ እቶም ዝተፈላለዩ ውድባት ንዓኩሎም ሆኖም ጸልእዋ። ኣለዉ ውድባት ናብቲ ናታ ሓሳብ ቀርቡ። እቶም ኣብኡ ተጠርኒፎም ዘለዉ ሃማን ንዓ ድጉፍዋ እዮም። ምናልባት እሳ ካብታ ናቶም ውድብ ኣይኮነትን፣ ግን በቲ ናታ ሓሳብ፣ ምስቲ ናቶም ሓሳብ ስለ ብዙሕ ኣሎ ብሓንሳብ ዝካየድ ነገራት፣ እሶም ሃን ዓዲ ድጉፍዋ እዮም ምስኣ ኣለዉ። SPD for example ወይ ግሪን ኣሎ ምስኦም ብዙሕ ካየድ ነገራት ብሓንሳብ፣ ስለዚ ድጉፍዋ እዮም ኣለዉ። ናይ ግድን እቶም ናታ ቀንዲ ኣንጻር ኣለዉ፣ እቶም ናታ ቀንዲ ንዓ ቀርብዋ። ግን ኣብ ኤርትራ ስለ ኢሳያስ ንበይኑ ዘሎ፣ እታ ናቱ ውድብ ስለ በይና ዘላ፣ የለን ምርጫ ነቲ ሰብ፣ ወይ ምስኡ ይሃ ወይ ኣንጻር ንዑ ይሃ። ከምዚ ኦፖዚት እዩ ጥራሕ። ዝሑል ውዒ፣ ንእሽቶ ዓቢ፣ ተረዲእኩም? ኦፖዚት። እዚ እቲ ነገር ናይ ኤርትራ ምርጫ ስለ ዘየሎ፣ ስፔክትሩም የለን ኣብ መንጎ እዘን ክልተ ኤክስትሪም ፖይንትስ። ኤክስትሪም ፖይንት እንታይ እዩ? ኢሳያስ ምድጋፍ ወይ ኣንጻር ኢሳያስ ምዃን። እዚ ማቴማቲክስ እዩ። ኤክስትሪም ፖይንትስ ኣብ መንጎ የለን ወላ ሓንቲ። እቲ መንጎ ዘሎ፣ ኣብ መንጎ ክልተ ኤክስትሪም ፖይንትስ እንታይ እዩ? ስፔክትሩም፣ ዝተፈላለዩ ውድባት ማለት። ሽዑ ከምዚ ኢልካ ስኻ ባዕልኻ ሕጂ ኢሳያስ በዚ ኣሎ፣ በዛ ኣንጻር ኢሳያስ ኣሎ። ሕጂ ስኻ ኣብ መንጎ ክመርጽ ክእልኻ ናበይ ሃቀርብ፣ ኣንጻር ወይ ምድጋፍ። ግን ኣብ ኤርትራ የለን። እዚን ክልቴን ጥራሕ ዘሎ፣ ኣብ መንጎ ወላ ሓንቲ ንፋስ እዩ ጥራሕ፣ ወይ ናብዚ ናብዚ ሃከይድ። እዚ ከም ኣብ ጀርመን ወይ ኣብቲ ዓለም ትሪኢኻዮ ኮካ ኮላ፣ ፋንታ፣ ዘን ሕጂ ክልተ ኣንጻር እየን፣ ኮካ ኮላ፣ ፋንታ። ሕጂ እዞም ፋንታ ፈትዉ መብዛሕትኦም ኮላ ኣይፈቱን እዮም። እቶም ኮላ ዝፈትዋ መብዛሕትኦም ፋንታ ኣይፈቱን እዮም። ተረዲኩም? እዚ ሓደ ሲስተም እዩ። ግን እቲ ዘይፈልጥዎ ንስኹም፣ እቲ ዋና ናይ ኮላ፣ እቲ ዋና ናይ ፋንታ ሓደ እዩ። እዚ እቲ ምስጢር ናይቶም ፖለቲካን። ከምኡ እዩ እቲ ጉዳይ ናይ ኤርትራ። ኢሳያስ ንባዕሉ ምስቲ ናቱ ኣንጻር ወያነ ተሪእናዮ፣ እቲ ብልዕሊኦም ዘሎ ናቶም ዋና ማለት ሓደ እዩ። ብናተይ ርእይቶ፣ ከምቲ ኣነ ፈተሽክዎ፣ በቲ ናተይ ፍልጠት ብዛዕባ እቲ ዓለም ኩሉ ዝረኣኽዎ፣ ኣነ ሓስብ ኢሳያስ ንባዕሉ ምስ መለስ ኣሎ ምስጢር ዝፈጸሞ፣ ቀደም ናብ ስልጣን ድይብ ኣሎ ተራደአሉ ነገራት ኣሎ፣ ሕውነት ኣሎ ኣብ መንጎም። ንባዕሉ ወዲ ትግራይ እዩ፣ ንባዕሉ ካብ ኢትዮጵያ፣ ወዲ ኢትዮጵያ እዩ ንባዕሉ። ኣነ ሀዚ ብጭብጢ ይኮንኩን ጥራሕ ብለኩም ዘለኹ። ድራር ተዛሪብዎ ኣሎ፣ ሓደ ጆርጆ ድራር ኢሉ ዝኣቱ ኣናቱ ታሪክ ናይ ኢሳያስ ገሊፅዎ፣ ኣብ ከይድኩም ክሰምዑ ክእልኩም ሓደ ሪፈረንስ እዩ። እዚ ተሓሎ ኣቦታት ተጋሩ ሃማን ኣብዛ ናትና ከተማ ሓቲተዮም ኣነ ሓንዘብ ሃማን ከምኡ ኢሎምኒ፣ እወ ካብ ትግራይ ኢሎምኒ። ግን ኣብ ኤርትራ ስለ ተወለደ ዓበየ፣ ነታ ኤርትራ ካብኡ ንላዕሊ ወላ ሓደ ትቃለሰን ናይ ግድን ሃ ኤርትራውያን እዩ። ኣባሓጎይ ኢሳያስ፣ ኣባሓጎይ ረዲካ። ስለዚ ክርዳእኩም ኣለዎ፣ እቶም ተጋሩ ኣብቲ ነገር ናይ ኤርትራ ውሽጢ ኣለዉ ብናተይ ርእይቶ ካብ ቀደም ኣትሒዞም። ሕጂ ኣብ መንጎኦም እዚ ጌም ዘሎ ኣብ መንጎኦም ንሕና ክርዳእ ኣይክእልን ኢና። እዚ ጽልኢ ካብ ኢሳያስ ኣንጻር ትግራይ ይካየድ ዘሎ ከምዚ ግን ሕጂ ርኢናዮ ምስ ደብረጽዮን ኢድ ናይ ኢድ ተታሒዞም ተዛዊሮም። ከመይ እዩ እዚ? ከምዚ ብዙሕ ዓመታት ጸልኦት ኮይንካ ንሓደ መንግስቲ ወይ ንሓደ ሰብ ከመይ ጌርካ ሽዑ ሃንደበት ተረሂብካዮ ኢድ ንኢድ ትሓዝ? ኣብ ዓለም ተራእዩ ኣይፈልጥን ከምዚ። በዛ ኸዓ ነቲ ነገር ክምርምሮ ክፍትሾ ዘለካ ከም ሓደ ኖርማል ሰብ ትርእሱ ኖርማል ሰርሕ ዘሎ። እዚ የብለኩም ዘለኹ፣ እዚ መስተ ድራግስ ኩሉ ገዲፍኩም መስተ ማይ እናሰተኹም ኩሉ ክርዳእኩም እዩ እቲ ነገራት ናይ ኤርትራ። መጀመርታ ማይ ስተዩ ንሕዋተይ። እዚ ኩሉ መስተ ነገራት፣ እዚ ድራግስ፣ ብፍላይ እዚ ድራግስ ሽጋራ ግረፍዎ፣ ብሓፂሩ ኩሉ ግረፍዎ በቃ ብለኩም ኣለኹ። ኣነ ስለ ረኣኽዎ ነዊሕ ዓመታት ወስዶ ነይረ፣ ገዲፈ በቃ። ምስ ገረፍክዎ ኣነ ኩሉ እቲ ርእሰይ ፅቡቅ ሰርሕ ጀሚሩ፣ ኩሉ ርዳእኒ ጀሚሩ። እንታይ ኣነ ደለኹ ኣብዚ ናተይ ህይወተይ እንታይ ክገብር ደልየ ኣለኹ። እቲ ብዙሕ ሰብ ወልፊ ስለ ዘለዎ ከቢድ እዩ ክወፅእ ካብኡ። ፀገም የለን፣ ሓገዝ ተድልካ ደው ኢልካ ሕተተኒ፣ ኣነ ክነግረካ ከመይ ጌርካ ክፍፅሞ ክእላ። ፀገም የለን፣ ክገድፎ ክእላ፣ ጥራሕ ክደሊ ኣለካ። ኣብዚ ሃማን ክሕግዘኩም ክእል እየ። ንኩሉ ድሌት ዘለዎ ናቱ ወልፍታት ክገድፎ መንእሰይ ወይ ሃማን ዓብዪ ሰብ ተኮይኑ ኣነ ክሕግዞ ክእል እየ ብሕበረታ ከመይ ጌርካ ክገድፎ ክእላ። መስተ ሃማን ብፍላይ ሃ ሽጋራ ግደፍዎ። ሽጋራ ወላ ሓንቲ ቁም ነገር የብሉን። ንዓኻ እቲ ናታ ኤነርጂ ሌቭል ናብ ታሕቲ ይገብዶ። ሽጋራ ምስ ገደፍኩ ሃውን ድሕሪት መዓት ኤነርጂ ኣለኒ ኣነ። ተረዲኩም? ሙሉእ መዓልቲ ስፖርት ክገብር ጀሚረ፣ 10 ኪሎ ገለ ቀኒሰ ሃማን ፅቡቅ ስምዓኒ ኣሎ። ናብ ቅድሚት ከይድ ኣሎ እቲ ጉዕዞ። እዚ ጥራሕ ኣዲሽን ኢንፎርሜሽን ህበኩም ኣለኹ። ወልፍታት ተገዲፍኩሞ፣ መስተ፣ ሽጋራ፣ ከምዚ ዓይነት ነገራት ተገዲፍኩሞ፣ ንዓኹም ነቲ ናትኩም ጥዕና፣ ነቲ ናትኩም መጻኢ ብዙሕ ለውጢ ከምጽእ ክእልኹም። ካብኡ ንላዕሊ ሃ ብዙሕ ገንዘብ ኣለኩም ሽዑ። ነዚ ሽጋራን ንመስተን ንወልፍታት ጠፍእ ዘሎ ገንዘብ ተሪኢኹሞ ክንደይ እዩ ተደሚርኩሞ ክግረም ኢኹም ንባዕልኹም። ተረዲእኩም? ክሓፍር የብልኩምን። ብፍላይ ሕጂ ብዙሓት ወፁ ኣለዉ፣ እዚ እንታይ ወልፍታት ስለ ዘለዎም። ጸገም የብሉን፣ ግን ክወፅእ ክእልኩም ሓደ መዓልቲ ክርዳእኩም እዩ፣ ሽዑ ክምለስ ኢኹም። ስምታይ እሱ እዩ እቲ ቅኑዕ መገዲ። ብዙሕ ሰብ ይመውት ዘሎ ብሰንኪ ወልፍታት። ኣብ ፖለቲካ ነገራት ክትጥርነፍ ተደሊኻ ናብቲ ፖለቲካ ምእንቲ ክምለስ፣ እስኻ ጽሩይ ክኸውን ኣለካ። ንባዕልኻ እቲ እስኻ ጽበ ዘለኻ ካብቲ ሃገር ኤርትራ፣ ሕጂ ኣብቲ ናትና ጉዳይ ንሕና ሓደ ጽሩይ መንግስትና ደሊ ዘለና፣ ሕግን ፍትሕን ዘለዎ፣ ትራንስፓረንሲ ዘለዎ መንግስትና ደሊ ዘለና። ኣነ ከምኡ ደለኹ፣ መብዛሕትኡ መንእሰይ ከምኡ ይደሊ ዘሎ። ሕጂ እሱ ንሕና ካብኦም ጽበ ተኾይና፣ ንሕና ንባዕልና ኻ ከምኡ ክኸውን ኣለና። ጽሩያት ክኸውን ኣለና፣ ትራንስፓረንሲ ክህልወና ኣለዎ። እቲ ናትና ኣካይዳ ጽሩይ ክኸውን ኣለዎ፣ ንጹር ክኸውን ኣለዎ። ነታ ነብስና ክሕልዋ ኣለና። ከምቲ ንሕና ጉዓዝ ዘለና ኣብዛ ዓለም ኻ ከምኡ ሽዑ ናብ ደገ ንሕና ነቲ ሰብ ክልእኾ ክልና ወይ ክቅይሮ ክፍትን ክልና። እዚ እቲ ናተይ ቀንዲ ኻ ዕላማ ነይሩ። ኣብቲ ፈላማ ግዜ ነታ ነብሰይ ክዕርያ ኣብ ቦስታ ኣምፅያ ኣለኹ፣ ጽቡቕ ኣለኹ፣ እግዚኣብሔር ይመስገን። ጸርየ ኣለኹ፣ ኩሉ ገዲፈ እየ፣ በቃ ኣብ ጽቡቕ መገዲ ኣለኹ። ስለዚ ኣነ ኣብቲ ጉዳይ ንሃገረይ ክጥርነፍ መሰል ኣለኒ። ጸርየ ይቀርብ ዘለኹ ናባኹም። እቲኦም ግን መስተ እናሰትኹም፣ ቁማር እናተጻወትኩም፣ ሽጋራ እናሰሓብኩም፣ ሓሶት እናተዛረብኩም ሙሉ መዓልቲ ኣምላኽ ዘይኣምኑ፣ ኩሉ መዓልቲ ሱቅ ፈሆስኮስ፣ ሓተውተው፣ ሓፍ ኮፍ፣ ሓሶት፣ ሰብ ምንጋር፣ ሰብ ምትላል፣ ዳሕራይ ኸዓ ከምዚ ወዲ ሽኡ ስምዓካ፣ ኖ፣ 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 ኣብቲ ፖለቲካ ክኣቱ ይብልኩምን። ብሕግን ፍትሕን ክዛረብ ይብልኩም። ሓደ ሰብ ብሕግን ፍትሕን ክዛረብ ተኾይኑ ናይ ብሓቂ ጽሩይ ክኸውን ኣለዎ። ብናተይ ርእይቶ ሕግን ፍትሕን ቀሊል ነገር ኣይኮነን። ንሕግን ፍትሕን ከሽካዕ ኣይክእልና። ንኣምላኽ ብፍላይ እቲ ዓቢ ሕግን ፍትሕን ካብ ኣምላኽ ይመጽእ። ንሱ ካብ ወላ ሓደ ከሽክዖ ኣይክእልን። ኣምላኽ ኩሉ ይርእዮ። ስለዚ እዚ ንዓይ፣ ንዓኹም ሓደ እንታይ ሽሙ እዩ፣ ከምዚ ፕሊስ እብለኩም ደልየ ኣለኹ። ፕሊዝ ደው ኣብልዎ እቲ ናትኩም መስተ፣ ከምዚ ነገራት ናይ ሽጋራ፣ ናይ ድራግስ፣ ናይ ቁማር ተኾይኑ ደው ኣብልዎ፣ ግደፍዎ፣ ፈትኑ ክገድፍዎ፣ ጸዓሩ። ቀሊል ኣይኮነን ግን ክዕወት ክእልኩም። ኣነ ከማን ተዓዊተ፣ ዓቢ ወልፊ ነይሩና። ኣነ ተረዲኩም ቁማር ካባይ ንላዕሊ ጻወት ሰብ ነበረ። ኩሉ ፈልጦ ኣነ ፖከር ንዓይ ከሽክዓኒ ኣይክእልን። ፖከር ኣነ ድዋዕዋዕ ኣብለካ ብኩሉ እዚ ናይ ማተማቲክስ ንፉዕ ዝኾንኩ ኣብኡ ከማን ክእትዎ ነይረ። ጽቡቅ ረብሕ ነይረ፣ መዓት ገንዘብ ሒዘ ነይረ። እዚ ቲፒኮ ክንደይ ኣሽሓት ስዕር ነይረ። 500 ኣብ ሰለስተ ጋንታ ምጥ ነይረ ብዘይ ፍርሒ። ረዲኩም 5000 ስዕር፣ 3000፣ 4000፣ who cares? ከምኡ ብዙሓት ኣለዉ ኤርትራውያን ኣነ ዝፈልጦም ኣብ ዝተወለዱ ኣብኡ ተጠርኒፎም ነይሮም። ኣቦታት ኣዴታት እንድዒ ግን ኣቦታት ሃማን ኣለዉ ብዙሕ ኣብ ዝጥርነፉ። እዚ ጸገማት ናይ ስደት፣ እዚ እቲ ቀንዲ ጸገማት ናይ ስደት፣ እዚ ናይ ወልፍታት ነገራት። ሕጂ እሱ እዩ እቲ መበገሱ ነቲ መብዛሕትኡ መንእሰይ ኣብ ዘሎ ኣብቲ ፈላማ ግዜ ኣንጻር እዚ ክጽዕር ክፍትን ኣለዎ። እዚ ናቱ ወልፍታት ደው ምባል፣ ኣብኡ ዘይምእታው ኣለዉ። ብዙሓት ኤርትራውያን ተፋለጥክዎም፣ ብፍላይ ኣዋልድ፣ እሰን ኣብ ከምዚ ወልፍታት የለዋን። ሽጋራ ሰትያን፣ መስተ ሰትያን። ብጣዕሚ ተሓጒሰ፣ ብጣዕሚ ተሓጒሰ፣ ብጣዕሚ ተገሪመ፣ ብጣዕሚ ኮሪዐ። እንታይ እዚ ካብቲ ባህሊ ናትና መጺኡ ክኸውን ኣለዎ። ኣደይ ሃማን ሽጋራ ሰትያ ኣይፈልጥን፣ መስተ ይሰትን እያ፣ ቁማር ኣይጻወትን እያ፣ ንኣምላኽ ዝኣምን ሰብ እያ። በቃ ኣደይ። ኣቦይ ካልእ ገጽ እዩ ማለት። ግን ሓሚሙ፣ ሕጂ ኸዓ ስትሮክ ሓሚሙ፣ በቲ ሽጋራ ምስታይ፣ በዚ ሕማቕ ላይፍ ስታይል። ስለዚ ኣነ ብለኩም ኣለኹ፣ ከም በቲ ናተይ ዝፈልጦ ዝረኣኽዎ ብዓይነይ የዛርበኮ ዘለኹ። ብዙሓት ኣቦታት ኣብዚ ነዊሕ ዝገበሩ ከም ኣቦ እዮም ሓሚሞም ዘለዉ። እሱ ሆነ ጥራሕ ሓሚሙ ዘሎ። ብዙሓት ኣቦታት እዮም ሓሚሞም ዘለዉ። ብጣዕሚ ብርቱዕ ሕማማት፣ ጭንቀት ኣለዎም። ደገፍቲ ሃማን ተኾይኖም ጭንቀት ኣለዎም፣ ጽቡቅ የለውን ንባዕሎም። ብዙሓት እዮም። ተረዲእኩም? ኣነ እቶም ኣቦታት ናይ ደገፍቲ ማዕረ እቶም ኣቦታት ናይ ተቃወምቲ የፈትዎም። ኣዴታት ከምኡ። እቶም ደገፍቲ ኣቦኦም ኣዲኦምን ከብለኩም ሓቂ፣ ኣነ ንእሽቶ ኣለዉ ንዓይ ክርድኣኒ ኣይነበረን። መን እዩ ደጋፋይ፣ መን እዩ ተቃዋማይ? እቶም ኣቦታት ኣዴታት ናይ ደገፍትን ናይ ተቃወምትን ኩሉ ግዜ ንዓይ ማዕረ እዮም ነይሮም። ኩሎም ኮሬክት ነይሮም ንዓይ። ዝንዕቀኒ ኣቦ ኣደ ኣነ ርእየ ይፈልጥን ኣብዚ ስደት። ተቃዋማይ ተኾይኑ ወይ ደጋፋይ ተኾይኑ። ከምኡ ሃትም ተጋሩ ኣቦን ኣደን ኣብዚ ምሳና ኣብ ስደት ዘለዉ ከምኡ ንዓይ ኩሉ፣ ኣነ ንእሽቶ ኣለዉ እዚ ኩሉ ፖለቲካ ነገራት ክርድኣኒ ኣይነበረን። ኩለን በቃ ንዓይ ኣደይን ኣቦይ ነይሮም። ዳሕራይ ዓብኹ ናኸድኩ ሃማን ምስ ፈለጥኩዎ እቲ ነገራት ቁሩብ ስቲል እቶም ደገፍቲ ኣቦን ኣደን ስቲል ንዓይ እዮም ኮሬክት ነይሮም ኩሉ ግዜ። ተረዲእኩም? ኩሉ ግዜ ንዓይ ኮሬክት። ሕጂ እቶም ኣቦን ኣደን ተረዲእዎም። በቃ እዚ ወዲ ኤርትራዊ እዩ፣ ኣብዚ ተወሊዱ፣ ኣቡ ተቃዋማይ ክኸውን ክኢሉ፣ ግን እሱ ስቲል ኤርትራዊ እዩ። ከመይ ገይረ ሕጂ ኣነ ንዑ ብሕማቕ ጥምቶ ወይ ክጸርፎ ወይ ክንዕቆ? ከምኡ እዚ ኣብ ውሽጥና ኣሎ። ንሕና ሓደ ጽቡቕ ንፉዕ ሕብረተሰብ ኢና፣ ጠባይ ዘለዎ ሕብረተሰብ ኢና። ከምኡ እዮም ንዓና ኣቦናን ኣዴናን ሕሉፉና። ንዓይ ከምኡ ሕሊፎምለይ፣ ናቶም ኣቦም ኣዴም ኸዓ ንዖም ከምኡ ሕሊፎሞም። ኦኬ፣ ኣቦይ ዳሕራይ ሳኽታም ኮይኑ በይኑ ነብር ነይሩ፣ ግን ማለተይ እሱ ባዕሉ ኩሉ ተማሂሩ፣ ዓበይቲ ኣሕዋቱ ሓጊዞሞ፣ ከምዚ ኩሉ ርእይዎ እዩ ባዕሉ። ኣብ ገድሊ ነይሩ ኸዓ፣ እንታይ እሱ ባዕሉ ተማሂሩ፣ ናቱ ከቢድ እዩ ነገራት ናይ ኣቦይ። ግን ኣደይ ከምኡ ሕሊፋቶ መጺዋ። ሕጂ እዚ እቲ ቀንዲ ኣነ ዝሕጎሰኒ ነገር እሱ እዩ፣ እቲ ናትና ቀንዲ ጸገም። እቶም ኤርትራውያን ስለ ጽቡቕ ስድራ ዘለዎም፣ ንዖም ጽቡቕ ጠባይ ምኽርዎም፣ ስነ ስርዓት፣ ርእስኻ ደኒንካ ምስማዕ፣ ጠባይ ምግባር፣ ምስ ሰብ ዘይምባኣስ፣ እዚ እዩ ናትና መንግስቲ ሃጥቕሞ ዘሎ። ብናተይ ርእይቶ። ሕጂ እቲ መንእሰይ ኣብ ኤርትራ ኣይጠፍአን ንዑ ክበኣስ ወይ ዕርግር ክገብር፣ ሳውራ ክገብር። እቲ መንእሰይ ዓሻ ኮነን ኣብቲ ኤርትራ ዘሎ። እዚ ኣብ ውሽጥና እዩ ዘሎ እዚ ቃልሲ ኣንጻር ዓመጽ። ኩሉ መንእሰይ እዚ ስምዒት ኣለዎ፣ ከምዚ ኣነ ዘለኒ። እቶም ኣብ ውሽጢ ሃገር ዘለዉ ሃ ከምኡ ስምዒት ነይርዎም ኣለዎም። ግን እንታይ እቲ ናቶም ሽግር? ናቶም ንሕዋቶም ክሃርሙ ስለ ዘይደልዩ፣ ምስቶም ናቶም ንሕዋቶም ክቃተሉ ስለ ዘይደልዩ፣ ምስቶም ኣብቲ ውሽጢ ሃገሮም ስለ ክርብሽ ዘይደልዩ እንታይ መሪጾም? ምውጻእ። ሕጂ እዚ ኣነ በዚ ኣነ ወላ ሓንቲ ክብለኩም ኣይክእልን እየ። ከም ውላድ ዲያስፖራ ኣነ ንዓኹም ወላ ሓንቲ ክጸርፈኩም እየ፣ ወላ ብኣኹም ሕማቅ ክዛረብ የለን። ንዓይ ክርድኣኒ፣ ንዓይ ሃማን ከቢድ እዩ። ኣብኡ ሕጂ ብመዓብኹ ሓደ ናቲ ቤተሰበይ ድግፍ ክእል እዩ፣ ኣብ ወተሃደር ክኸውን ክእል እዩ። ሕጂ ኣነ ሳውራ ተጀሚረ ምስ ሃማን ክዋጋእ ክእል እየ። ምስ ናተይ ደመይ። ተረዲኩም? ፍርቂ ስድራ ቤት ኣብ ምድጋፍ ክኸውን ክእል እዮም፣ ኣብ ገድሊ፣ ኣብ ታሽሙ፣ ኣብ ሚሊተር ክሰርሕ ክእል እዮም ናይ ኤርትራ ማለት። እቲ ፍርቂ ስድራ ኸዓ ኣብ ሕርሻ ገለ ተኾይኑ፣ ካብኡ ኸዓ ፍርቂ ወይ 10 ኣለዉ ተቃወምቲ ዝኾኑ። ሕጂ እሶም ኣብኡ ሳውራ ተጀሚሮም ምስ ናቶም ስድራ እዮም ቃለሱ። እዚ ንዓይ ርድኣኒ፣ ኣነ ዓሻ ንኩን። ሕጂ እንታይ ሰብ መርጽ? ናብ ደገ ምውጻእ። ግን ኣብቲ ደገ ምውጻእ ኸዓ ብዙሕ ሰብ ጠፍእ ኣሎ። ኣብቲ ባሕርታት ክንደይ ሰብ ጠፊኦም። ኣብቲ መገዲ ናብዚ ምምጻእ። ሕጂ ሰብ ባዕሉ ክወዳደሮ ኣለዎ። ብናተይ ርእይቶ ሰብ ክፈልጥ ኣለዎ እንታይ ይገብር። ኣምላኽ ኣብ ኩሉ ግዜ ኣብቲ ርእስኻ ክህሉ ኣለዎ። ንሕና ኩላትና ሓደ መዓልቲ ክመውት ኢና። ዝርዱእ ነገር እዩ። እዛ ዓለም ንኩሉ ግዜ ሆነት ንዓና። እታ ዓለም ንኩሉ ግዜ እያ፣ ግን እቲ ሰብ ኣብዚ ንኩሉ ግዜ የለን። ሓደ መዓልቲ ናብ ኣምላኽ ክምለስ እዩ። እታ መዓልቲ ኣምላኽ ፈልጣ እዩ ኦልሬዲ። ስለዚ ንሕና ብኡ ብዙሕ ክስከፍ የብልናን። እቲ ንዓና ኣብ ውሽጥና ስምዓና ዘሎ እሱ ክገብሮ ኣለና ጥራሕ። ኣነ ሃናተይ ስምዒት ኣለኒ፣ እሱ ንሃገረይ ምቅላስ እዩ። ኣብዚ ኮይኑ ግን ሕጂ ኸዓ ቁሩብ ገለ ቢልድ ክገብር ደልየ ኣለኹ። ንበይነይ ኣብቲ በረኻ ከይደ እንታይ ይገብር? ወላ ሓንቲ ክገብር ኣይክእልን እየ። እዚ ክርድኣኒ ኣለዎ። ኣነ ተስፋ ቆሪጸ ሆንኩን፣ ግን ኣብዚ መጀመርታ ገለ ክሰርሕ ደልየ ኣለኹ። ነቲ መንእሰይ ኣብዚ ዘሎ ውፅኢት ዘለዎ፣ ረብሓ ዘለዎ፣ ነቲ መንእሰይ ኩሉ ኣብ ስደት ዘሎ ክእክቦ ክእል፣ ሓይሊ ህቦ ክእል፣ ከም መበገሲ ንዑ ሓገዝ ክኾኖ ክእል። ከምቲ ኣብቲ ማእሰርቲ ኣነ ሃማ ተምሃርክዎ፣ ኣብኡ ሕጂ ኤርትራውያን ኣለዉ ተኮይኖም ሓሙሽተ ሽዱሽተ ነዊሕ ዝገበሩ፣ እሶም ኣብቲ ማእሰርቲ ሽዑ ዳርጋ ናቶም ኩሉ ሒዞም ኣለዉ። ዘድልዮም መግቢ ኣኪቦም ኣለዉ። ሽጋራ ሰቲ ተኮይኖም ሽጋራ ኣኪቦም ኣለዉ። ከምዚ ደሓን ኣለዉ። ሕጂ ሓደሽቲ ተመጺኦም ነቶም ሓደሽቲ ሕግዝዎም። ሽጋራ ህብዎ፣ መግቢ ህብዎ ኣብቲ ፈለማ ግዜ እስካብ እሱ ንባዕሉ ኸዓ ስታቢል ኸውን። ከምኡ ዓይነት ኣነ ሲስተም ኣብዚ ክፈጥር ደልየ ኣለኹ። ምስቶም ኩሎም መንእሰይ ዘለዉ ሓደ ኔትወርክ፣ ሓደ ኦርጋኒዜሽን ናትና ንሕና ተሓቢርና ሰርሕ ኢኮኖሚካል ፓወር ቢልድ ክገብር ንሕና መንእሰይ ብሓንሳብ ኮይንና ነቲኦም መጹ ዘለዉ ሓደሽቲ፣ ነቲኦም ጠፊኦም ዘለዉ ብወልፍታት፣ ብቁማር፣ ብሓሶት፣ ብመስተ፣ ብከምዚ ጠፊኦም ዘለዉ ንዖም ኸዓ ዕድል ክቦም ክመለሱ ናብቲ ህይወት። እቶም ቀንዲ ርእሲ ዘለዎም ብሓንሳብ ኮይኖም ተሓቢሮም ክሰርሑ ሓንቲ ፓወር፣ ሓንቲ ፎርስ፣ ከምዚ ምንቅስቃስ ሙቭመንት ክኸውን ክእል እያ። ከምኡ ከብላ ክእል እዩ ሰብ። ሓንቲ ሙቭመንት ውድብ ኣይኮነትን፣ ውድብ ኮነትን ክፍጠር ዘለዋ ሓደ ከምዚ ምንቅስቃስ እዩ ክኸውን ዘለዎ። ሓደ ሙቭመንት ኔትወርክ ጥራሕ፣ ሓደ ኔትወርክ። ኩሉ ሰብ ኸዓ ብናቱ ገንዘቡ ይጓዓዝ። ተረዲእኩም? ኩሉ ትራንስፐረንት እዩ እቲ ነገራት። ኣሎ ተኮይኑ ሓደ ቢዝነስ ቻንስ፣ ሓደ ዕድል፣ ሓደ ፕሮጀክት ኣሎ ተኮይኑ፣ ፎር ኤግዛምፕል ሕጂ ኣነ ኣብ ጀርመን ኣለኹ። ንሕና ሓደ ፕሮጀክት ኣብ ጀርመን ተተበጊስና በቲ ኔትወርክ ኩሉ መንእሰይ ክሰምዕ እዩ። ሽዑ እቲ መንእሰይ ኣብዛ ፕሮጀክት ክጥርነፍ ዝደሊ ባዕሉ መሪጹ ወሲኑ ኣብታ ፕሮጀክት ክኣቱ ክኢሉ በቲ ናቱ ገንዘቡ፣ በቲ ናቱ ክእሎ፣ በቲ ናቱ ድልየት፣ በቲ ሃዙ ክእሎ፣ በቲ ናቱ ዓቕሚ። ሕጂ ሓደ 10,000 ፎር ኤግዛምፕል ኢንቨስት ክገብር ተኽኢሉ፣ እታ ፕሮጀክት 40,000 ገንዘባ ተኾይና፣ እሱ 10,000 ኢንቨስት ገይሩ 25% ከፊሉ ኣሎ። 25% ኸዓ ዋና እዩ ናይታ ፕሮጀክት እሱ ንባዕሉ። እቲ 500 ይከፍል፣ በተን 500 ኸዓ ናቱ ፐርሰንቴጅ ክሕዝ እዩ ኣብታ ፕሮጀክት። ተረዲእኩም? እንታይ እቲ ንዓና ድሌና ዘሎ ፕሮጀክት ምፍጣር ነቲ መንእሰይ፣ ነቲ ሕብረተሰብ ናይ ኤርትራ። ፕሮጀክት ተፈጢርና፣ እንታይ ፕሮጀክት? ባይሽፕል ሓንቲ ሬስቶራንት ጽብቕቲ ከተማ ተረሂብና፣ ፎር ኤግዛምፕል ሓንቲ ጽብቕቲ ከተማ ተረሂብና፣ ዓባይ ከተማ። ሕጂ ኣብታ ከተማ ሓንቲ ሬስቶራንት ከፍት ተደሊና ኤርትራውያን ኣብኡ እንታይ ይብል ኣብቲ ናትና ኔትወርክ ከምኡ ኢልና ክእትዎ ሓንቲ ሬስቶራንት ክከፍት ሓሲብና ኣለና ኣብዚ ቦታ። ሽዑ እቲ መንእሰይ ኣብ ኩሉ ዘሎ ዶይችላንድ ፍልጠት ዘለዎ ናይ ሬስቶራንት ከተማ ዝፈልጣ ሓሳብ ዘለዎ በዚ ዓይነት ነገራት ፍልጠት ዘለዎ ማለት እንታይ ይገብር ተደልዩ ኢንቨስት ክገብር ኣብቲ ነገር ፐርሰንቴጅ ሕዝ ካብታ ዱካን ወይ መጺኡ ከማን ናብዚ መጺኡ ክሰርሕ ኣብኡ ኣሎ ምስቲ ጉዳይ ኣሎ። ከምኡ ኢልካ ሽዑ ሳ ሓንቲ ፕሮጀክት ትፈጥር፣ ምናልባት ን10 እስካብ 20 ሰብ ኣብታ ፕሮጀክት ክረብሑላ ክእሉ ክበልዑላ ዝክእሉ። ኩሉ ሰብ ሆነን ኣብታ ፕሮጀክት ዘሎ እቲኦም ዝደልዩ ሽዑ ኣብታ ፕሮጀክት ሰርሑ። ከምኡ ዝተፈላለየ ነገራት ክስራሕ ክእል እዩ። እዚ ሓደ ኤግዛምፕል ነይሩ። ሬስቶራንት ሆና ንሕና ፈጥር፣ እዚ ሓደ ኤግዛምፕል እዩ ጥራሕ ነይሩ። ቢዝነስ ኦፕሽንስ ክፈጥር ነቲ ሰብ እሱ እቲ ቀንዲ ዕላማ። እዳኩም ኣሎ ኦፕሽንስ ተስፋ፣ ኦፕሽንስ ማለት ተስፋ። እቶም ተስፋ ቆሪጾም ዘለዉ ሽዑ ኣብኡ ክሰርሕ ክእል እዮም፣ ክነብር ክእል እዮም፣ ክምዕብል ክእል እዮም፣ ክተብዕ ክእል እዮም። እዚ የድልየና ዘሎ እዚኦም ተስፋ ቆሪጾም ዘለዉ ሰባት ንዖም ምሕጋዝ። እዳኩም ኣሎ እቲ ተስፋ ቆሪጹ ዘሎ ሰብ፣ እቲ መስተ ሰቲ ዘሎ፣ እቲ ወልፍታት ዘለዎ ሰብ ንዑ ክልዓሎ ክትስኦ ዘይግድስ ተቃዋማይ ተኮይኑ ወይ ደጋፋይ ተኮይኑ ግደስኒ፣ ንዓይ ግደስኒ። ኣነ ፊሊለ ይገብርኒ። ድኻ ተኮይኑ ሃፍታም ተኮይኑ ንዓይ ግደስኒ። ሰብ ሰብ እዩ። ኤርትራውነት እዩ ጥራሕ ግድስ ኣብዚ ጉዳይ። ነታ ኤርትራ ንሕና ክምዕብል ፍትን ዘለና ክሓፍር የብልናን በታ ኤርትራ። ናብቲ ናይ ፈለማ ክመጻኩም ቀደም ኣነ ኣብቲ ትምህርቲ ነግሮም ኣለኹ። ኣነ ኤርትራውያን እቲ መብዛሕትኡ ሰብ ፈልጥ ነበረ እንታይ እዩ ኤርትራ። ሕጂ ኣብዚ ናይ ሕጂ ግዜ ሃማን ብዙሕ ሰብ እዩ ዘይፈልጦ። ግን በዚ ብዙሓት መጺኹም ዘለኹም ኤርትራውያን ቀስ እናበለ እቲ ሰብ ክርድኦ ኣሎ እንታይ እዩ ኤርትራ። ሕጂ ግን እቲ ሰብ እንታይ ይሰምዕ ዘሎ ብኤርትራ? እቲ መብዛሕትኡ ሰብ ዲክታቶር፣ ስርዓት፣ ምጭፍጫፍ፣ ምርጋጽ ይብለካ ንዓኻ ብዛዕባ ኤርትራ። ሕጂ ከምኡ እዩ ጻዕዳ ሃገራት ሰምዕ ዘሎ ብዛዕባ ኤርትራ። ጥራሕ negative things, associations። ሕጂ ንሕና እንታይ ገብር ፍትን ኣለና? ነቲ ሹም ኤርትራ ክተብዕ፣ ክምዕብል፣ ጽቡቕ ሹም ክመጾ። እታ ኤርትራ ብጽቡቕ ክፍለጥ ኣብቲ ዓለም ንዑና ክትጽዕር ዘለና። ተረዲእኩም? እሱ እዩ እቲ ናተይ ቀንዲ መርገጺ ነቲ መጻኢ። ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም፣ ሎማዓንቲ ዝተፈላለየ ሓሳባት ገሊጸልኩም ኣለኹ። ተስፋ ክገብር ደሓን ተዛረብኩ፣ ንወላ ሓደ ጸረፍኩን ሕማቕ ተዛረብኩን ብወላ ሓደ። ኣነ ንባዕለይ ሕጂ ደሂመ ኣለኹ፣ ሎማዓንቲ ብዙሕ ስፖርት ገይረ። ግን ስለ በዓል ናጽነት ዝኾነ ኸኣ እንታይ ኢለ፣ ከም ሓደ ውላድ ዲያስፖራ ኣነ ሃማን ክዛረብ ኣለኒ፣ ከም ሓደ ድምፂ ነቶም ኣብ ዲያስፖራ ተወሊዶም ዘለዉ። ስለዚ መፅእ ሎማዓንቲ ናተይ ሓሳባት ገሊፀልኩም ኣለኹ። ኣለና ብሓንሳብ፣ ፀገም የለን። ጃማ ብዙሓት ሰብ ህሉ እዮም ኦንላይን። Nice evening፣ ፅቡቅ ምሸት፣ ፅቡቅ ግዜ፣ ርሑስ በዓል ናጽነት፣ በዓል ሰላማት፣ ሰላም ምሸት። ናትኩም ሓውኩም ኣብርሃም፣ ውላድ ዲያስፖራ ካብ ጀርመን። ኣሕዋተይ፣ እንታይ ክወጻልኩም ደልየ ነይረ። ማለተይ፣ ሰብ ከምዚ ሰዲዱለይ ንዓይ ኣንፍራግን። እንታይ እዩ እዚ ኣንፍራግን? ተዋይታ። ሓንቲ ክነግረኩም፣ እዚኦም ብፌክ ፕሮፋይል ጌርኩም ጓዓዝ ዘለኹም ኣብዚ ፌስቡክ፣ ግረፍዎ፣ እዚ ትርጉም የብሉን። ብፌክ ፕሮፋይል ጌርካ ምጓዓዝ። ህልው እዮም ሰባት ነቲ ናቶም ፕሮፋይል ስፖርት ክገብሩ፣ ከምኡ ገብሩ። ኦኬ፣ ግን እዚኦም ወላ ሓንቲ ስኢልካ ጥራሕ ንጸርፊ ከምኡ ኢሎም ጓዓዝ ዘለዉ፣ ግረፍዎ፣ ትርጉም የብሉን። ምጽራፍ ወላ ሓንቲ ይሕግዘናኒ። ተረዲእኩም? እሱ ግረፍዎ፣ እዚ ፌክ ፕሮፋይል ምግባር ናብቲ እንታይ ሽሙ ኖርማል ብሹምካ ጌርካ ጽሓፍ፣ መን ኢኻ፣ ገጽካ እቲኻ ስእሊ፣ ከምኡ ሓይሽ። ተረዲእካ? ሰብ ሚእቲ ክፈልጥ ሃማን ምስ መን ይዛረብ ዘሎ። ኣነ ተሓቢኤ ፈልጥን ኩሉ ግዜ ብሹመይ ይዛርበኩም ኣለኹ፣ ናተይ ስእሊ ውሽጢ ኣሎ፣ ቪድዮታት መጽእ ዛረብ፣ ኩሉ ጸገም የብሉ። እንታይ ነቲ ኣነ ዛርቦ ዘለኹ ጽባሕ ንጎሃ ደው ከብለሉ ክእል እየ። ተረዲእኩም ክቡራት ኣሕዋተይ? ስለዚ ብዝኾነ እንታይ እብለኩም፣ ሰላም ምሸት። ገለ ተኾይንኩም ኩሉ ሳዕ ደሃይ ግበሩ። ኣብ ካልእ መዓልቲ ተስፋ ክገብር ካልኣይ ህንዲ ሒዘ ክመጽእ። ስምታይ ንዓይ ሃማን ብጣዕሚ ይግድሰኒ፣ እንታይ ንስኹም ከብሉ ኣነ ሃማን ክፈልጥ ደልየ ኣለኹ። ተረዲእኩም? ኣነ ምስ መንእሰይ ሕጂ ብዙሕ ፕሮጀክት ክገብር ክፍትን እየ። ኣብቲ ናተይ ቪድዮታት ኣብ ዩቲዩብ ሃማን ዝመጻኢ ክርእይኹም ኣብኡ ቪድዮታት ክሰርሕ እየ። ኢንተርቪው ቪድዮታት ምስ መንእሰይ ክሓቶም እየ፣ በቲ ናቶም ኩነታት ኣብ ጀርመን፣ ከመይ ገይሮም መጺኦም፣ ስንታይ ገይሮም መጺኦም፣ ናቶም ሓሳባት ኣብ በዚ ናይ ሕጂ ግዜ ካየድ ዘሎ ፖለቲካል ነገራት ኩሉ ኣብቲ ናተይ ዩቲዩብ ካናል ክርእይዎ ክእልኹም። ከምቲ ናተይ ሽመይ ኣብ ፌስቡክ ከምኡ እዩ ሽሙ እቲ ናተይ ዩቲዩብ ካናል። ኣብኡ ሕጂ ከምኡ ዓይነት እንታይ ሽሙ ኣሎ መደባት። ስለዚ መን ከምኡ ኢንተረስት ዘለዎ ካባኹም ሎማዓንቲ ሰማዕኹምኒ ንዓይ ኣብዚ ፌስቡክ ዘለኹም ፍሬንድስ ደሃይ ክገብሩለይ ክእልኹም፣ ንሕና ሃማን ከምኡ ቀድሕ ክልና ኣነ ኢንተርቪው ክገብረኩም ወይ ስኡና ሓደ ዲስካሽን ክገብር ቆድሖ ኣብኡ ክዝርግሖ ክልና። ስፖርት ተገይርኩሞ እቲ ናተይ ካናል ብጣዕሚ ኣነ ምተሓጎስኩ። ንኩሉ ሃ መንእሰይ ሓገዝ ምኾኑ ቁሩብ ክርዳእ እንታይ ሽግራት ኣሎ ኣብ መንጎና። ብዝኾነ ሰላም ምሸት ንሕዋተይ። Have a nice day። ናትኩም ሓውኩም ኣብርሃም ካብ ጀርመን፣ ኩሉ ግዜ ኣብ ጎንኹም ኣለኹ። Good night።